መሬትና ነቀይቱ ቁጦትና ወይዱ ቆልዑና ጠሚዮም ጎበዝ ተሰዲዱ ብለናሉ ሰዲ አስላማይ ክሳናይ ወዲ ቆላ ደጋ ንምኽሪ ወጣይ ኣይትሃቦ ዋጋ እንዳበለ ክፃወትና ተቐሪቡ ዘሎ እቲ ብዜማ ሃገር ዘይሕልል ኣቶ ብርሃን ሸጊ ሰላም ሰላም ተስፋ ብርሃን ሚካኤል ከመይ ሃሊማ ሉሊ ከመይ ሰላም ሰላም አብሲየማን ሰላም ተክሊት የሶኪ ብርሃን አንጎሶም ሰላም ፍጹም ኦቤስ ሰላም ሰላም مرحبا سلام في المزرعي كما تخون سلام سلام عالم هايلاب سلام تحلم براتو ابرا حيدان ابرا سلام سلام عبد السلام عبد الرشيد سلام حاغوس جانوي نعيش عملي اي الو فيلم زراي سلام سلام ايدن كبرام تسفاي مسجن سلام سلام احمد موسى سليمان عمر كماي كماي
ምስ ሰይድ ሱሌማን አማዳ ፈርጂለ ሰላም ሰላም ዘመን ላፍ ከመይ አወት አንድ ብርሃን ከመይ ትሆን ብፋረንዝ እምነትን ሰላማ ሰላም አንጻር አመፅ ንቃለ ሰዒድ ከመላ ሬድዋን ሳልሕ ሰላም ገረሱ ሳህሪሉ ተስፋ ኦባ ክፍለዝጊ ማንኤል ወራም ብራውን አኘሶ ማንኤል ሰላም ሰላም አወተን ድብራን ዛውለታ ያ ካቤኖት ሐሳ ሐማሴን የስትብል አለሃ ምናልባት ዛውለታ ይተኸኝካ ይፍለጥኒ ክብራት ኤርትራውያን ሰላማት ከመይ ትኾኑ ኩላትኩም ሎሚ ብሰፊሕኩም ምሸት ክዳሉ እየ እንተ ፅቡቅ ሓበሬታታት ኣኪበ ማለት እዩ ግን ብዛዕባ እዚ መስርሕ ሰላም ኣብ መንጎ ኤርትራን ኢትዮጵያን ገለ ክብል ስለ ዝደለኹ እዚ መራሒ ጭፍራ ስርዓት ህግደፍ ነስመራ ክከይድ ይበሃል ኣሎ እዚ መራሒ ጭፍራ ስርዓት ህግደፍ ኢሳያስ ንኣዲስ ኣበባ ከይድ ብልሃሎ ስለዚ እንታይ ክብል ምናልባት ብዘገደስ ከይዱ ኣይከይዱ ግን እቲ ምዕባለታት ክሳብ ሕጂ በፂሕናያ ዘለና ብኣንክሮ ይዕዘቦ ኣለኹ ነቲ መስርሕ ሰላም ልክዕ ከምዚ ናይ 1991-24 ግንቦት ከምኡ ንሰዶ ማለት እዩ እዚ ናይ ብሓፈሻ ዕለት 5 ወርሒ ሰነ 2018 ማለት እቲ ዶክተር ኣብይ ወሰኖ ናይ ሰላም ፃውዒት ልክዕ ከም ናይ ዕለት 24 ግንቦት 1991 ክትብሎ ትኽእል ኢኻ ካብኡ ዝመፅእ ግን ፖለቲካዊ ምዕባለታት ኣሎ እዚኦም መራሕቲ ናይ ጭፍራ ስርዓት ህግደፍ ንኣዲስ ኣበባ በፂሖም ነይሮም እዮም በቲ ዑስማን መን እዩ እዚ ሳልሕ ዑስማን ድ ዋላ ዑስማን ሳልሕ ናይዚ ሚኒስትር ጉዳያት ወፃኢ በዓል ፈልጥ ትስኹማን እቲ ስሙ ምስ የማነ እዚ ማንኪ ድብሎ ህበይ ምስኦም ኮይኖም ከይዶም ነይሮም ማለት እዩ ሕጂ ካብኡ ድሕሪ ዶክተር ኣብይ ድማኒ ነስመራ መፂ ነይሩ ዕለት 7-8 ማለት እዩ ናይዚ ዘለናየ ወርሒ ቀዳሚ ሰንበት ዝሓለፈ ሕጂ እቲእጂ ከዓ እንደገና ነስመራ ንኣዲስ ኣበባ እዚ መራሒ ጭፍራ ስርዓት ህግደፍ ክኸይድ ይበሃል ኣሎ ስለዚ ከመይ ክኸውን ኣገዳሲ እዩ ዝሓለፈ ታሪክ ምትንታን ከዓኒ ብጣዕሚ ክንሪዮ የገድስ እዩ ክቡራት ኤርትራውያን ክሳብ ሕጂ ተበፂሑ ዘሎ እንተዳሪእናዮ እቲ መስርሕ ሰላም ከመይ እዩ ካብ ሰናይ ድሌት ዝተበገሰ በቲ እንሪዮ ብደገ ደገ ድዩ ወላ ውሽጣዊ ፖለቲካዊ ሽርሕታት ዘለዎ እዩ ማለት ውሽጣዊ ፖለቲካዊ መስርሕ ዘለዎ እዩ ንሕና ኩላት ናይ ኤርትራን ነዚ ክንፈልጦ ዝግባአና ሓቂ ማለት እዩ እዚ ናይ መስርሕ ሰላም ኣብ መንጎ ኤርትራን ኢትዮጵያን ከምቲ እንርእዮ መንጎኛ ዘይብሉ ዝመስል ማለት እዚኦም ናይ ጭፍራ መራሕቲ ኢሳያስ ማለት እዩ የማነ ገብራብን ዑስማን ሳልሕን ኣዲስ ኣበባ በይኖም ዘብዘብ እናበሉ ከይዶም ነይሮም ጋዜጠኛ ከማን ካብ ኤርትራ ይተማልውን ከምኡ እውን ካብ ኢትዮጵያ ዶክተር ኣብይ ኣሕመድ እውን ኣስመራ መፂ ነይሩ ምስኡ ካብ ሚኒስተራት ናይ ክልላት ሓለፍትን ሒዙ ዝኾነ ካልእ ሃገር ግን ኣብ መንጎ የላን ዝኾነት ካልእ ሃገር ግን ኣብ መንጎ የላን ንሶም እውን ከምዚ ዝብልዎ ትዝሐጉሰካ እዚ የማነ ገብራብ ዝበሎ ትዝሐጉሰካ ንሕና ዝኾነ መንጎኛ ሃገር ኣብዚ ጉዳይ እዚ የላን ንሕና ባዕልና ንባዕልና ብሰናይ ድሌት ካብ ሕሉፍ ተመክሮና ተበጊስና ዝፀዋዕናዮ እዩ ዶክተር ኣብይ ኣሕመድ ከዓኒ ተባዕ ስጉምቲ ብምውሳዱ እዩ እዚ መስርሕ ሰላም ዝካየድ ዘሎ ኢሎም ማለት እዩ ኣብቲ ካሜራ እንሪዮ ዘለና ዝኾነ ሓይልታት የለን ነገር ግን ነቲ ዘስተውዕል ኩሉ ኣሎ እንተዳ ነስተውዕል ሃሊና እቲ ነገር ኩሉ ብድሕሪት እካያድ ኣሎ ማለት እዩ ንኣብነት ካብዚ እዚ ኢሳያስ መራሒ ጭፍራ ስርዓት ህግደፍ ዝወዲ ተንቤን ማለት እዩ ንሱ ዕለት 4 ወርሒ 7 ቅድሚ 43 መዓልቲ ዶክተር ኣብይ ነስመራ ምምፅኡ ኢሳያስ ወዲ ተንቤን ንኣቡዳቢ ከይዱ ነይሩ እዩ
ንአቡ ዳቢ ከይዱ ምሸኽ መሐመድ ቢን ዘይድ አል ናህያን ተራኺቡ ነይሩ እና እዚ ሸኽ መሐመድ ቢን ዘይድ አል ናህያን ምስ ናይ ናይ ኣዚ ናይ ዩናይትድ ዓረብ ኢማራትስ መራሒ ዘሎ ማለት እዩ እቲ ንጉስ ምስኡ ተራኺቡ ዛትዩ ነይሩ ዕለት 4 ሓምለ 218 እዚኣ ዩናይትድ ዓረብ ኢማራትስ እውን ኣቐዲማ ኣብቲ ግዜ እቲ 3 ቢልዮን ዶላር ንኣሜሪካ ከም ናይ ቆጠባዊ መበጋገሲ ነቲ ደኺሙ ዝፀንሐ ቆጠባ መበራበሪ ዝብል ፍሪ ክሳዕ ዘለዎ ናብቲ ባንኪ ኢትዮጵያ ዲፖዚት ገይራ ማለት እዩ እቲ መንግስቲ ኢትዮጵያ ክንቀሳቀስ ምክንያቱ ናይ ሃርድ ካረንሲ ናይ ዶላር ዋሕዲ ጋጢምዎ ስለ ዝነበረ ሕጂ ነዚ ንመልከቶ ማለት እዩ እዚ ዩናይትድ ዓረብ ኢማራት 3 ቢልዮን እንተደኣ ንኢትዮጵያ ዲፖዚት ገይራ ትላ ነይራ ድሕሪኡ እውን እዚ ኢሳያስ ኣፈወርቂ መራሒ ጭፍራ ስርዓት ህግደፍ ወዲ ተንቤን ብዕለት 4 ሓምለ 218 ንኣቡ ዳቢ ከይዱ ነይሩ ተኮይኑ 3 መዓልቲ ኣብዚ ነገር እዚ ዩናይትድ ዓረብ ኢማራትስ ከም ዘላ ርጉፅ እዩ ማለት እዩ ኩኖዚ እውን ዩናይትድ ዓረብ ኢማራትስ ኣብዚ ግዜ እዚ ምስ መን ኣልያንስ ገይራ ዘላ ኣልያንስ ናታ ምስ ስዑድ ዓረብ ኣልያንስ ናታ ምስ እስራኤል ኣልያንስ ናታ ምስ ግብፂ ካፕቴን ውሕዳት ማለት እዩ ሕጂ እዚ ኣልያንስ እዚ ብላዕሊ ከዓ ኣሜሪካ ኣላ ከም ንፈልጦ እዚ ምስ ምምፃእ ትራምፕ ምስ ስዑዲ ፅቡቅ ዝምድና ገይሩ ኣሎ ንቀጠር እውን ብዙሕ ተፅዕኖታት ክገብሩላ ፈቲኖም ነይሮም እዚኦም ኢማራት ዓረብን ናይ ስዑድ ዓረብን ስጋብ ነቲ ናይ ኣልጀዚራ ቦይኮት ገይሮሞ ንቀጠር እውን ዓለማዊ ተፅዕኖታት ክገብሩላ ፈቲኖም ግን ንባዕላ ናታት ደንበ ስለ ዘለዋ ንቀጠር ዝኾነ ክገብርዎ ኣይክእሉን እዮም ቀጠር ሪካቨር ገይራ እያ ካብቲ ተሓሰበ ማለት እዩ ነገር ግን እዚ ቀጠር ካብ ኤርትራ ከምትወፅእ ከም ዝኾነት ንፈልጦ ኢና ቀጠር ካብ ኤርትራ ወፅያ እያ ምስ ሱዳን እውን ትጓየ ነይራ እያ ኣብ በዓል ሱዳን መፅያ ማለት እዩ ፈቲና ብዓቕማ ግን እቲ ነገር ብዙሕ ሕልኽላኽ ስለ ዝኾነ ኣይዋፃእን እውን ንቀጠር ምክንያቱ ዓብዪ ሓይሊ ናይ ኣሜሪካ መፅኡ ስለ ዘሎ ኣብዚ ቀርኒ ኣፍሪቃ እስራኤል እውን ኦፍኮርስ ኣላ ሕጂ እቲ ኣልያንስ መን እዩ ቱርኪ ቀጠር ኢራን ኣብቲ ሓደ ደንበ ኣሎ ቱርኪ ዒራቅ ቀጠር ኣብ ሓደ ደንበ ኣለዋ ማለት እዩ ንሱ በዓል ሩስያ ኣለዋ ምስአን ንበዓል ቻይና እውን በቲ ቢልካ ኣብቲ ደንበ ኣለዋ ዳርጋ ኤሮጳዊ ሕብረት እውን ኒውትራል ዳ ይኹን ዳ እምበር ዘርካ ዘርካ ኣብቲ ደንበ እውን ዳርጋ ዝኣተወ ይትመስል ሕጂ እቲ ዝሓየለ ግን ማለት ኤሮጳ ሕብረት ኩሉ ግዜ ኣብቲ ናብቲ ይኸውን እዩ ካብ ኣሜሪካ ክፍለግን ፈፂሙ ዘይክእል እዩ ነገር ግን ኣብዚ ሰዓት እዚ ሓይልታት ኣሜሪካ ብኢድ ኣዛወርቲ ናይ ስዑድ ዓረብን ቀጠርን ግብፅን እስራኤልን ኣብዚ ቀይሕ ባሕሪ ምዝምባይ ኣያቋረፃን ኣለዋ ድሮ ኣብ የመን እቲ ኩናት ከም ዘሎ ንሪኦ ኢና እቲ ናተን ህሊ ካብ ክልተ ቦታ ናብዚ ግዜ ዝገብሮ ዘሎዋ ኣብ የመንን ኣብ ሲርያን እቲ ኩናት ዘሎ እዚአን ክልተ ሓይልታት ኣብ እየን ዝዋግኣ ዘለዋ ሲርያ ድብድቡ ኣለው እናሃለ ንየመን እውን ንህለ ታርጌት ኮይና ሕጂ እቲ ናይ ኣክሲስ ላይን ምስ ናይ ኣሜሪካ መስመር ዘለወን ሃገራት ቀጣ እዚኣ ዩናይትድ ዓረብ ኢማራት ስዑዲ ግብፂ እስራኤል ኤሮጳ ሕብረት እውን ፈቲና ፀሊእና ኣብኡ እዮም በቲ ሓደ ወገን ክኾኑ ከለዉ በቲ ካልእ ወገን ድማ ራሽያ ትመርሐን ኢራን ቱርኪን ይቀጠርን እውን ኣለዋ በቲ ከዓኒ ቻይና ከዓኒ ዜርካ ዜርካ እውን ኣብቲ ደንበቲ ምእታው ኣይክተርፋን እዩ ማለት እዩ ወላ ድኣኒ ዘርባሓት ጓዓዝ እተኾነት ምክንያቱ ናይ ኣሜሪካ ቻይና ምስ ኣሜሪካ ምትፍናን ስለዘይዋፃ ፈፂሙዎ ሽሕ ግዜ ተሓይል ቻይና እቲ ቁጠባ ናታ ምስ ኣሜሪካ ዝተዋሰበ እዩ ሕጂ ምስ ኣሜሪካ ምብታኽ ማለት ናይ ኣሜሪካ ንቻይና ዕንወት ማለት እዩ ንኣሜሪካ ምትፍናን ማለት ንቻይና ከዓኒ ዕንወት ማለት እዩ ምክንያቱ ብብዙሕ ነገር እዩ ኣሜሪካ ከምዝፈልጦ ተሓይልናታ ገና ኣሎ ሕጂ ኣሜሪካ
አብ ዚቀርን አፍሪካ ተመልሳትሉ ዘላ ግዜ ናታ ቀንድ መሳርሒት ዩናይትድ አረብ ኢማራትስ ያደላ ማለት ዩናይትድ አረብ ኢማራትስ ድማኒ ድሮ አብ ቀይሕ ባህሪ ሰፊሕ ቦታ አብ ዓሰብ ሃኒጻላ ማለት ናይ ዚ ነቪ ሰንተር ማለት ናይ ባህል ባህሪ ወደብ ሓድሽ ሃኒጻላ አብ ዓሰብ ሕጂ ኣብዚ ወደብ ዝመና ኣለዋ ማለት ኣብቲ ሓድሽ ተሃኒፁ ዘሎ ስዑድ ዓረብ ኣላ ኣሜሪካ ኣላ እስራኤል ኣላ ማለት ግብፂ ከ ኣላ ስለዝኾነ እያ እቲያ ቀጠር ፈታቲና ካብዚ ኣብ ሱዳን ቁርብ ቅልቅልቅል ኢላ ነራ ምስ ቱርኪ መወዳእታ ተቓሊዓ ወፂያ ኣላ ሱዳን እውን ኣይዋፃኒ ምክንያቱ ንበዕለ ሓንፍሽፍሽ ከይትኣቱ ምክንያቱ እትሚላ ምስ ዘይከውን ክትፈታትን ክትብል ነቲ ሕጂ ድሮብ ክልተ ተመቂላ ዘላ ኣብ ሰለስተ ኣርባዕተ ክትምቀል ስለ ዝኽእል ምስ ኣሜሪካ ፈፂሙ ይዋፃን እዩ ስለምንታይ እዩ በቲ ናይ ዳርፉር ጉዳይ ኣሎ በቲ ናይ ደቡብ ሱዳን እውን ኩናት ገና ስቴብል ኣይኮነን እቲ ናይ ነዳዲ እንኮ ምናልባት ኣብዚ ግዜ እዚ ምንጭ ክትረክበሉ ትኽእል ንሱ ክትኮስራ እያ ማለት እዩ ካልእ እውን እዚ ናይ ምብራዕ ሱዳን እውን ኣሎ ጉዳይ ማለት እዩ ስለዚ ሱዳን ኣይዋፅኦምኒ በዚልካ በቲ ምናልባት ግን ንበዓል ቱርኪ ክፅጋዕ ተፀጊዐን ፈቲናን ኣለዋ ንበዓል ቀጠር ግን ብዙሕ ኣይኮነን ሕጂ ንሕና እቲ ጂኦፖለቲክስ ዝኩሉ ዝዛረቦ ዘለኹ ኢሳያስ ከዓ እዚ ህግደፍ ምስ መን ተፀጊዑ ምስ ቀጠር ስለደይዋፅኦ ብዘርካ ዘርካ ምስ ቱርኪ ምስ ኢራን ምስ ራሻ ኣይዋፅኦን እዩ እዚ እቲ ሓይልቲ ተፃብኣ ሓይሊ ድኣ እምበር ንስቴብሊቲ ናይ ዓለም ዝኾነ ተራ የብሉን እቲ ደንበቲ ግን ፀባ እዩ ኩሉ ግዜ ናይ ኣሜሪካ ዕንቅፋት ስለ ትገብረላ የብሉ ሕጂ ኢሳያስ ምስቲ ድኹም ወገን ክውግና ኣይዋፅኦን እዩ ስለዝኾነ ምስ ቀጠር ዝነበሮ ዝምድና ቀጥታ በቲኹ ከም ንፈልጦ ምስቲ ናይ ቀጠር ብዙሕ ኢንቨስት ትገብር ነይራያ ኣብ ኤርትራ ብዙሕ ነዊሕ ምስ ጅቡቲ ሜድያተር ኮይና ትሰርሕ ነይራያ ገለ ከምዚ ብዙሕ ኣለዎ ትፈልጥዎ እንዲኹም ኣብ ዳህላ ከዓ ከምዚ ሪስቶርት ሰንተር ናይ መዘናግዒ ገለ ሃንፁ ነይሮም እድዮም ቀጠር ብዙሓት ኤርትራውያን ኣውቲስታታት ገለ መለ ትወስደልና ነራ መቸም ስራሕ ካብ ዕድል ከፊታትልና ነይራ ሕጂ ኣብ መወዳእታ ግን ተቓሊዓ ወፂያ ኣላ እዚኣ ናይ ጅቡቲ መወዳእታ ናታ ያ ኮይና ማለት እዩ ጅቡቲ ከዓኒ ወልሓንቲ ቀጠር ሃልያ ኣይሃልያ ትገብሮ የብላን ምክንያቱ ኣሜሪካ ብዓብኡ ኮፍ ኢላ እንተልያ ጅቡቲ ወልሓንቲ ትርጉም የብሉ ስለዚ እቲ ቀርኒ ኣፍሪቃ ኣብ መን ተረኪቡሎ ማለት እዩ ኣብዚአን ሓይልታት ናይ ኣሜሪካ ብንበዓል ስዑድ ዓረብን ብቀጠርን ብዩናይትድ ዓረብ ዝዝወርን ኤርትራ ከዓኒ ኣብዚ ታርጌት ኣትዩ ኣሎ ኢትዮጵያ ሕጂ ኣብዚ ጉዳይ እዚ ኣገዳሲት ቦታ እያ ስለምንታይ ኢትዮጵያ ንበዕላ ፍርክሽክሽ ክትብል እያ ፋሕፋሕ ክትብል እያ ፋሕፋሕ ከይትብል ከዓኒ ደዋፃሕ ትገብር ኣለዋ ምስ ዝሓየለ ክፅጋዕ ኣለዋ ንሪኦም ኣለና ኦሮሞ ተበጊሶም ኣለው ኣምሓራ ተበጊሶም ኣለው ነዚኦም ዝምውልዎም ዘሎ ሓይልታት ከም መን እዮም ንፈልጦም ኢና ሕጂ እቲያ ኣሜሪካ እዚኣ ኢትዮጵያ ብመሪሕነት ናይዚ ቀንዲ ሓይሊ ዝነበረ ማለት ናይ ወያነ ህወሓት ምስ መን እያ ምሕዝነት ክትገብር ተደላድል ፀኒሓ ምስ ቻይና ምስ ቱርኪያ ዝያዳ ኢንቨስትመንት ምስ ቀጠር ያ ኢንቨስት ክትገብር ፀኒሓ ንሶም እዮም ብዙሕ ገንዘብ ደፍስስላ ፀኒሖም እዚኦም ሓይልታት እዚኦም ብፍላይ ምምፃእ ናይ ቻይና ኣብ ኢትዮጵያ ነቲ ኣሜሪካ ኣብ ነዊሕ ምሕዝነት ምስ ኢትዮጵያ ዘለዋ ማለት ካብ ቁጠባዊ ወፃኢ ኣብ ሕውነታዊ ዓይነት ከይብታኽ ደይክእል ዝምድና እዩ ኣሜሪካ ኢንቨስት ጌራ ክትብሎ ይትኽእል ኢኻ ብኢትዮጵያ ግን ኣሎ ሕውነታዊ ናይ ስድራቤታዊ መስመር ኣለዋ እዚ ምናልባት ነቲኦም ኤርትራውያን ከምንፈልጦ እቲ ናይ እስራኤል ጉዳይ ካብ ኢትዮጵያ ፈሊኻ ክትሪዮ ኣይትኽእል ና ኩሉ ግዜ ኢትዮጵያ እቲ ናይ ፅዮንነት ስለ ዘሎ ካብ በዓል ሃፀ ዮሃንስ ጀሚርካ እቲ ሰሎሞኒ ኪንግ ደም እዚ ዝዛረበሉ ዘለኹ ምናልባት ስለ ዘሎ እቲ ንግስነት ናይ ኢትዮጵያ ኩሉ ግዜ ምስ ኣሜሪካ ዝተኣሳሰረ እዩ ስለዚ ኢትዮጵያ ካብ ኢትዮጵያ ክትወፅእ ካብ ኢድ ኣሜሪካ ክትወፅእ ማለት ኣሜሪካ ካብ ኣፍሪቃ ምውፃእ ማለት እዩ ስለዚ ኣሜሪካ ናይ ግዲ ናይ ተንኮላት ክትፈጥር ስለዝኾነ ድማያ ነቲኦም ተቃወምቲ ናይ ኢትዮጵያ ኣብ ኤርትራ ዝነበሩ ኩሉ ፋይናንሳዊ ምድላው እትህቦም ሓገዛ እትህቦም ዝነበረት ስለዝኾነ ድማ ዩ እቲ ኢሳት ዝበሃል ግንቦት ሸውዓተ ሙሉእ ደገፍ ናይ ኣሜሪካ ዝነበሮ ስለዝኾነ ድማ እዩ እቲ ግንቦት ሸውዓተ ሙሉእ ደገፍ ናይ ንበዓል ስዑድ ዓረብን ናይ ንበዓል ግብፅን ዝነበሮ ቱርኪ ምምፃእ ማለት ነዚ ቦታ ንዖም ኣይወሓጠሎምኒ ብፍላይ ንግብፂ ኣይወሓጠላኒ ኢራን ምምፃእ ማለት ንስዑድ ዓረብ ኣይወሓጠላኒ
እዚያ ዩናይትድ አረብ መምጻ ማለት ንቃጣር አይወሐጠላን ነው ንናተን ረብሐታት አለው ወረ ቻይና መምጻ ማለት ካን አሜሪካ አይወሐጠላን ነው ቻይናን አሜሪካን ድሙናን ጫዋን የምከም ትንፈልጦ ወላ ጣብቁጣ በሐደ ሆኑ ቱርክን ግብጽን ድሙናን ጫዋን የም ከም ትንፈልጦ ታው ነውህ ታሪክ ደለው ወዩ ግብጽን ቱርክን ነውህ ታሪክ ደለው ወን እንጽልየን ኩል ግዜ አንጻር ቱርክቲ ናይ አረብ ሪቮሉሽን ድባል ንሱ ግብጽ ያብ ተራኔ ሩዋዩ አንጻር ቱርኪ ስለ ወላ ሐጂው እንትሪናዮ አብ እዝት ግብጽ ምስ አንጻር ሱዳን አብስተል አለትሉ ግዜ ቱርኪያ አብ ሱዳን መጽያ ስለዚ ድሙናን ጫዋንን ቱርክን ግብጽን ተልያ ቱርኪ እዚ አሚን ቱርክን ተልያ ግብጽ ቅሳነት ስለደይ ትረክብ ናይ ግድንያ ግብጽ ክትታኻታ ከተብል ማለት እዩ እንተሪናዩን ግብጽ አብ ኤርትራ መጽያትሉ ተቃላቀሉ ዝነበረት ንኢትዮጵያ ነት ናይ ዳም ከተፍርስ ቱርኪያ ተጓያ ምሱዳን መሕዝነት ጌራ ማለት እዩ ብዙ ኾነ ግብጽ ንኹሉ ስለደይ ዋጻ መወዳታ ነቲ ናይ ሪቨር ውን ብቱርኪ ድንጋፀ ስለደይ ትረኽበሉ እቲኣን ኮመራፅ ናይ ግብፂ ምስ ኢትዮጵያ ምምሽኻን እዩ ወይ ካትዮም ኣብ ኢትዮጵያ ዝነበሩ ሓይልታት ንዕኦም ደገፍ መሃብ እዩ እዚ ሓደ ካብኡት ናይ ኦሮሞ ማለት እዩ እቲዝዓበየ ናይ ኦሮሞ ምንቅስቃስ መን ምውሎ እንተዳየድናዮ ግብፂ እዮም ድምውልዎ ዝሕግዝዎ ሕጂ ኣብዚ ነገር እዚ ቀጠር ኣብ ኤርትራ ምንባራ ከዓኒ ቀጠር ኣብዚ ቀርኒ ኣፍሪቃ ምንባራ ከዓኒ ንዩናይትድ ኣረብ ኢማራትስ ፈፂሙ ኣይወሓጠላን እየ ምክንያቱ ቀጠርን ኢማራትን ናይ ገዛ ርእሰን ጂኦፖለቲካዊ ረብሓታት ስለ ዘለዎን ስለዚ ንቀጠር ከተውፅአ መን እያ ትመፅ ነይርዋ ዩናይትድ ኣረብ ኢማራትስ ልክዕ ከዓ መፅያ ንቀጠር ቀሊዓ ውፅያታ እናሃለ ዩናይትድ ኣረብ ኢማራትስ ሕጂ ኣብ ቦታ ትተኪኣ ኣላ ግብፂ እዚኣ ስዑድ ዓረብ ናታ ፀላኢት ኢራን እያ ንስዑድ ዓረብ ፀላኢታ ኢራን እያ እቲ ኣሎ እቲ ናቶም ናይ ሃይማኖታዊ ኩናት ኣብ መንጎኦም ዘሎ ኩሎም ሙስሊም ዳ ይኹኑ በርና ንሕዶም ዘይሰማማዕ ኣለዎም ኣይዲኦሎጂካሊ ስለዚ ንስዑድ ዓረብን ኢራን ኣብ ኤርትራ ምምፃእ ማለት ወይ ኢራን ኣብዚ ቀርኒ ኣፍሪቃ ምምፃእ ማለት ንስዑድ ዓረብ ዕንወት ማለት እዩ ስለዚ ስዑድ ዓረብ ከዓኒ ናይ ግድን እያ ኣብ ኤርትራ ይኹን ኣብ ኢትዮጵያ ቦታ ክትገብር ኩነ ዝሓሊፍና እውን እዚኣ ቱርኪ ብፍላይ ኣብ ትግራይ ብዙሕ ኢንቨስትመንት እያ ገይራ ቢልዮናት እያ ኢንቨስትመንት ትገብር ፀኒሓ ወያነ ንቱርኪ መርሓባ እዮም ኢሎሞ እዚ ነገር እዚ ናይ ቱርኪ ምምፃእ ንግብፂ ፍፂሙ ኣይሐጉሳን እዩ ስለዝኾነ እዩ ድማኒ ነዚኦም ናይ ወያነ ካብ ግብፃውያን ከቢድ ተቃወሞ ደጋጠሞም ሻዕብያ ከዓ ተጠቂምሎም እዩ ንግብፂ ተጠቂምሎም እዩ ርጉም እዩ ትፈልጥዎ ይኹም ሻዕብያ ብዝኾነ እቲ ትንታነታት እዚ ይመስል ሕጂ ኣብዚ ሰዓት እዚ እዚ ኢሳያስ እንታይ ገይሩ ንቀጠሪ ንዩናይትድ ኣረብ ኢማራትስ ብዕለት 4 ተኸይዱ ዩናይትድ ኣረብ ኢማራትስ ከዓኒ 3 ቢልዮን ዶላር ዝኣክል ንግብፂ ሓገዝ ሂባታ ኣቕሬታ ንኢትዮጵያ ማለት እዩ ኣብቲ ናታ ባንኪ ፍሪሊ ዲፖዚት ገይራቶ ስለዚ ኢትዮጵያ ክትንቀሳቀስ እያ ገንዘብ ኣሎ ብፍላይ ዶክተር ኣብይ ጥሩሕ ካዝና እንተ ተቐቢሉ ናይ ግድን እዩ ከም ሓድሽ መንግስቲ ንዕኡ ከንቀሳቀሶ ዝኽእል ሙሉእ ባጀት ክልዎ ድሓንቲ እቶ እዚኣ ዩናይትድ ኣረብ ኢማራትስ ከዓኒ እንካ ተበገስ ኢላቶ ኣላ ማለት እዩ ሕጂ ኣብዚ ሰዓት እዚ ውዕል ሰላም ኣብ መንጎ ኤርትራን ኢትዮጵያን ዘሎ ጂኦፖለቲካዊ ምንቅስቃስ ዘለዎ እዩ ንዓና ንኤርትራውያን ሕጂ ክጠቕመና ይኽእል እዩ ምክንያቱ ካብቲ ክልተ ኩናት ክንድሕን ንኽእል ኢና ኢራን ምምፃእ ማለት ንበዓል ቱርኪ ምምፃእ ማለት ነዞባና ቅሳነ ድህቦ ኣይኮነን ኣሜሪካ ከማን ቅሳነ ድህቦ ኣይኮነን ግን ኣትሊስት ግን ኣሜሪካ ከምዚ ናይ ሲርያን ከምዚ ናይ ንበዓል የመንን ክትገብረናስ ተኽእሎ ስለ ዝነበረ እቲኣ እንኮ መራፂ ከምዚ ኢብራሂም እዚ ዓሊ ኢብራሂም ኣሶር ወዲ ኣሳውርታ ኣብዚ ፌስቡክ ናቱ ሎሚ ንግሆ ፅሒፍዎ ነይሩ ኤርትራ ወይ ሲርያ ክትከውን እያ ወይ ከዓ ንየመን ክትከውን እንተዘይኮነ ምስ ኣሜሪካ ምሕዝነታ ክትገብር ኣለዋ ምስ በዓል ስዑዲ ምሕዝነታ ክትገብር ነይርዋ ስለዚ ካብ በዓል ሲርያን ካብ በዓል የመንን ትኸውን ከዓኒ ኣማራፂ ነበራን ትኽኢላ ምስ ዩናይትድ ኣረብ ኢማራትስ ምሕዝነት ገይራ እዚ ሸክ መሓመድ ዓል ቢን ዛይድ ኣልናሕያ ከዓኒ ምስ በዓል እስራኤል
ምስናይ አሜሪካ ጽቡቅ ዝምድና ደሎ ቀንዲ ናቶ ማስተር ማይንድ ኣብዚ ሚድል ኢስት እዩ ደሎ ብሰዓት እዚ ስለዚ ንዑ እንትሒዝካ ማለት ወዲእካ ኣለኻ ምስኡ እንተ ደኣ ምሕዝነት ጌርካ ወዲእካ ኣለኻ ምስኡ ኣብ ገለ እንተ ደኣ ኣቲኻ ግን ነቲ ሃገር ከምዚኣ ናይ የመን ንሪኣ ዘለና ክድብ ድዋ እዮም ከምዚኣ ናይ ንበዓል እዚኣ ሊብያ ንሪኦ ኣለና ፋሕፋሕ ዘብልዋ ከምኣት ከውን እያ ወይ ከዓ ከምዚኣ ሲርያ ዘሎ ድንጋፀ የብሎምን እትም ኢሎም ነቲ ሰብ ከጥፍእዎ እዮም ማለት እዩ ሕጂ ኤርትራውያን ንሕና ካብዚ ነገር እዚ ምናልባት ካብ ኩናት ድሕና ንኸውን ዶ ከም ንፈልጦ ሓይልታት ኣለዉ ብኤርትራ መዓት ተቃወምቲዮም ዘለዉ ናይ ኣፅዋር ፀገም የብሎምን እንተ ፈትዮምካ ንበዓል ቀጥ እዚኦም ኢማራት ኣረብ ንበዓል ኣሜሪካ ኣፅዋር መዓት ቡኻ እዮም ካብ ጅቡቲ የበግሶካ ይኽእሉ እዮም ፀገም የብሎም ብሓይሊ ባሕሪ ገይሮም ብናቶም ብሓንቲ መዓልቲ ነስማራ ክትቋፀራ ክገብሩካ ክእሉ እዮም ነንሕድሕድካ ኩናት ኣትሕት ክትገብር ፀገም የብሎም ንሶም ከምዚኣ ናይ ሲርያ ትጫሃኸን ማለት እዩ እቲኦም በዓል ቻይና ንበዓል ቻይና ንበዓል ሩስያ ከዓ ኢራን ከዓ ከምዚኣ ትገብርዋ ዘለዉ ኣፅዋር ህብዎ ንኢሳያስ ህብዎ ኢሳያስ ኣብቲ ኣስማራ ኮይኑ ከዓ ንዓና ድብድበና ማለት እዩ ብባሕሪ ንሕና ንመፆ ንስኻ ብላዕሊ ኮይኑ የጥፋኣና ህዝቢ ኤርትራ ክፀኒት ይኽእል እዩ ማለት እዩ ፀኒቱ ኣሎ ድሮውን ክፀኒት እዩ ምክንያቱ ሩስያ ማለት ድንጋፀ የብላን መዓት ኣፅዋር እዩ ዘለዋ ፀገም የብላን ከምዚኣ ናይ ሲርያ ትገብሮ ዘላ ሕጂ እዚ ኩሉ ዝብለለኹ ንምንታይ እዩ ንምንታይ ኣዘኻኽረና ኣሎ ክቡራት ኤርትራውያን እዚ ናይ ሎሚ ፍፃሜታት ጂኦፖለቲካዊ መልክዕ ከም ዘለዎ ንዓና ግን ምናልባት እቲ ህዝቢ ኤርትራ ነንሕዝዱ ኩናት ሓድሕድ ከይኣቱ ኣሰርህወት ክፈጥረልና ይኽእል እዩ እዚኦም ደንበ ተቃውሞ ዝፀናሕና ሓይልታት እውን ኣብቲ መፃወቲ ኣብዚ መፃወድያ እዚ ክንኣቱ ተኽእሎ ነይሩ እዩ ምክንያቱ ንሕግዘኩም ኢና ኣፅዋር ንህበኩም ኢና እንተኢሎም ናብ በዚ ንሕና ቁጣዐ ዘለና ንኤርትራ ክንድብድባ ንኽእል ኢና ብበዓል ኣሜሪካ ተደጊፍና እቲ ኢሳያስ ከዓ ምስ ንበዓል ኢራንን ሩስያን ተደጋጊፉ ዝገብርዎ ዝነበሩ ንሪኦም ኢና ንበዓል የማነ ገብረኣብ ንሩስያ ክንደይ ግዜም ውዕደት ገይሮም ምስ ኢራን ክንደይ ምሕዝነት ይነይርዎም ንሶም ከዓ መዓት ኣፅዋር ኬሚካላዊ ፅዋር ገይሮም ከዓ ህዝቢ ኤርትራ ልክዕ ከምዚ ናይ ኢትዮጵያ ደርጊ ዝገብሮ ነበሩ ከፅንቱና ይኽእሉ እዮም ነይሮም ሓራይ ምናልባት ካብቲ ኩናት ድሒና ኣለና ግን እንታይ ኢና ክንከፍል ሕጂ ኤርትራዊ እንታይ ክኸፍል እዚኣ እንታይ ቀንዲ ኣገዳሲት ሕቶ ዘላ ብሰዓት እዚ ካብቲ ኩናት ሕድሕድ ስድሕና ካብቲ ደብዳብ ስድሕና ግን እንታይ ኢና ክንከፍል እንታይ እዩ ዝፅበየና ዘሎ እዚ ውዕል ሰላም እንታይ ዋጋ ኢና ንኸፍለሉ ዘለና ንሕና ከም ህዝቢ ኤርትራ እንታይ ዋጋ ኢና ንኸፍለሉ ዘለና ህግደፍ ኣብቲ ጂኦፖለቲካዊ ጉዳይ እዩ ዝፀወት ዘሎ ወላ ሓንቲ ካልእ ይገብር የለን ንሱ ናቱ ሳርቫይቫል ይደገድሶ ዘሎ ናቱ ቀፃልነት ይደገድሶ ዘሎ ከም በዓል ሲርያ ናይ ኣሳድ ተባዕ ኣይኮነን ጃጂ እዩ ተጠላቂ እዩ ሲርያ ነኺሱ እዩ ኣሳድ ብጣዕሚ ነኺሱ እዩ የመናውያን ነኺሶም እዮም ኣብቲ ኩናት ሓትሕድ ኣትዮም ኣለዉ ንሕና ኤርትራውያን ግን እቲ ጭፍራ ስርዓት ይግደፍ ግን ጃጂ እዩ ከምዚኣ ናይ ሲርያ ከይትኾኖ ኢሉ ከምዚኣ ናይ የመን ከይትኾኖ ኢሉ ምክንያቱ ፈልጣይ ከዓ ህዝቢ ኤርትራ እንተ ተላዒሉ ኣፅዋር ሓገዝ ተረኺቡ ብምሉእ ልቢ ደዕጥቆን ተረኺቡ ከዓኒ ክንደ ጨካን ህዝቢ ከም ምዃኑ ይፈልጦ እዩ በዓል ሱዳን ጌርካ ብምሉእ ህዝቢ ወርድ ከም ዝኽእል ይፈልጦ እዩ ድሓር ልዕሊ ኩሉ ልዕሊ 90% ህዝቢ ኤርትራ እውን ሕጉስ ስለ ዘይኮነ ሓደ ሎያል ዝኾነ እሙን ዝኾነ ሓይሊ ወይ ህዝቢ ወይ ሰራዊት እውን ንሻዕብያ ስለ ዘይብሉ ከምዚ ናይ ሲርያ ሕጂ ሓደ ሎያል ዝኾነ ሰራዊት ኣለዎ እዩ ሓደ ሎያል ዝኾነ ህዝቢ ኣለዎ ብፍላይ ነቲ ናይ ሃይማኖት ክርስትና ነቲ ናይ ሽዓይት ዝኽተሉ ብብዙሕ መበቆል ዘለዎም ኣብ ሲርያ ዝነበሩ ንሶም ንኣሳድ ብጣዕሚ እዮም ዝድግፍዎ እቲኦም ኣመንቲ ክርስትናኒ እቲኦም ሽዓ ተኸተልቲ ዘለውኒ ካልእ እውን ረሊጅስ ኤክስትሪሚዝም ከይመፅእ ኣብ ሲርያ ዝፈርሑ ሞስሊም ሲርያውያን እውን ምስ ኣሳድ ፈትዮም ፀሊኦም ክነኽሱ ተገዲዶም እዮም ኣሳድ እውን ብተዛማዲ ኣብ ህዝቢ ሲርያ ዲክታተር ይኹን ዳ እምበር ዳሓን ዝኾነ ተቐባልነት ዝነበሮ ካብ ስድራ ቤቱ ትሒዝካ ኣብ ኤርትራ እዚ ነገር እዚ የለን ምስ ህግደፍ ዝወገነ ህዝቢ የለን ውሕዳት ሰብረብሓ ጥራሕዖም ጓሓላሉ ማለት እዩ ወይ ከዓ ከምዚ ናይ ዋይፒኤፍ ዲጄ ኣብ ኤሮጳ ዘለዉ ኣንጻር ኢትዮጵያ ጥራሕ ንኢትዮጵያ ፅልኢ ጥራሕ ዝዝርግሑ ዝፀንሑ ሰባት እዮም ማለት እዩ
ግን ኣብቲ ጂኦፖለቲክስ ዝኾነ እንዶ ኣፍልጦ ዘይብሎም ምስ ህግደፉን ክፅውዑ ዘይክእሉ ናይ ናይ ባረዩ ባርያታት ዝኾኑ ዋይፒኤፍዲጂ ሓይልታት እዮም ዘለዎ ንኣሽቱ መንእሰያት ማለት እዩ። ፖለቲካል ማቹር ዝኾነ ሕብረተሰብ ወይ ህዝቢ ምስ ህግደፍ የለን። ስለዚ ህግደፍ ብጣዕሚ ሓያል እዩ። ነዚኣ ነገር መዝሚዝዋ እዩ። ብጣዕሚ እቲያ ተዋፅኦ ነገር ከዓ መሪፁ ኣሎ። ንሳ ከዓ ምስ ኣሜሪካ ምፅጋዓ፣ ንሳ ከዓ ምስ ኢማራትስ ምፅጋዓ፣ ንሳ ከዓኒ ምስ ግብፂ ምፅጋዓ፣ ንሳ ከዓኒ ምስ ስዑድ ዓረብ ምፅጋዓ። ንኢትዮጵያ ከዓኒ ኢትዮጵያ ድሮ እቶም ሓይልታት ኣትዮም ስለ ዝነበሩ ግብፂ ነቲ ናታ ጥቕሚ ክትብል ምስ ናይ ኦሮሞ ውድብ ምስ ጉንበት ሸውዓተ ምስ ካልኦት ሓይልታት ትሰርሕ ስለ ዝነበረት ኣማራፂ ነበረን። ኣብ ኣስመራ እውን ቤት ፅሕፈት ከፊቶም ስለ ዝነበረ ኣማራፂ ነበራን ኢትዮጵያ ሳረንደር ክትገብር ከይቲ መዓቐል ሓደ ስቴብል ዝኾነ ኢትዮጵያ እውን የገድሶም እዩ ነቶም ኢትዮጵያውያን። ስለዚ እቲ ዶክተር ኣብይ እውን ነዚ ነገር እዚ ብጣዕሚ እዩ ኣቢልዎ ንደመር ድብሎ ዘሎ ንሱ እዩ ንዑ ንደመር ድብል ዘሎ ተደመረናል ድብል ዘሎ ፈትዩ ይኮነን። ብሓቂ ንኢትዮጵያ ሓደገኛ ኩነታት ተምርሕ ዝፀናሕቲ ሃገር እያ። ኢሳያስ እውን ከምቲ ዝበሎ ዝያዳ ደገድሶም ኣብዚ ሰዓት እዚ ስቴብሊቲ ናይ ኢትዮጵያ እዩ። ምክንያቱ መዋእሉ ንሱ ሓንቲ ኢትዮጵያ ክትህሉ እዩ ተቃሊሱ። ከም ንፈልጦ ኢሳያስ መዋእሉ ሓንቲ ኢትዮጵያ ክትህሉ እዩ ተቃሊሱ። ስለዚ ኢትዮጵያ ኣብዚ ግዜ ዝፈርከሽከሽ ክትብል ገማዕማዕ ክትብል እውን ኢሳያስ ስለደይዋሓጠሉ ወዲ ተንብን እዩ ትፈልጥዎ ይኹም ምስኦም ኣምሓራ ተሓባቢሮም ናይ ሓፀ ዮሃንስ ስድራ ቤት ምስም ኣምሓራ እዩ ኣንድ ኢትዮጵያ ዝሰርሑ ዝነበሩ ስድራ ቤት እዮም። ስለዚ ናይ ስድራ ቤቱ እዚ ኩሉ ታሪካዊ ቃልሲ ርዩ ምስቲ ናይ ኣምሓራ እውን ሓደ ስለ ዝኾኑ ናይ ሰሎሞን ኪንግደም ንኢትዮጵያ ፍርከሽከሽ ኣየድልዮን እዩ። ስለዚ እቲ ናይ ሰሎሞኒክ ላይን ክፈትዩ ፀሊኡ ክኣትዎ ኣለዎ። ንሳ ክፈትዎ ፀሊኡ ክኣትዎ እንትኮይኑ ግን ምስቱ ናይ ኦሮሞ ሓይሊ ከዓ ክኣትሎ ምክንያቱ ኦሮሞ ፀግሒ ንዕኡ እንተ በዲልካዮ ኢትዮጵያ ፋሕፋሕ ከም ትብል ፈልጣ እዩ። እዚኦም ናይ ትግራይ ፈትዮም ፀሊኦም ክኣትው እዮም ንፈልጦም እዩ ሂኖውስ ዶም እቲኦም ናይ ወያነ ነቲ ዓፈርፈር በል ዳኣ እምበር ካብቲኣ ናይ ኣንድ ኢትዮጵያ ክንደይወፁ ንፈልጥ እዩ ትሚሎም ዓንቀ 39 ንበሉ ገለ መለ ደቂ ኣክሱም እዮም ደቂ ተንቤን እዮም ወላ ሓንቲ ካብቲ ናይ ኣምሓራ ዝፈሊ ፖለቲካዊ ኣጀንዳ የብሎምን ቁርብ መሲልዎም እዩ ንረብሖኦም ክልል ትግራይ ክልል ትግራይ ዝብሉ ፀኒሖም እምበር ካልእ ዝኾነ ካብኡ ሓሊፎም ዓፈርፈር ዝብልዎ የብሎምን። ከምዚኣ ንሪያ እውን ኣብ መወዳእታ ሰጢሞም ኣለው ኣብቲ ንደመር ማለት እዩ። እቲኦም ምናልባት ዘየገድሶም ዝነበረ እቲኦም ዓረናዮም ገብሩ ኣስራት ዝመርሖም ንሶም ኣብቲ ሂስቶሪካሊ እውን ናቶም መስመር ስለ ዘለዎም እቲ ዓጋመ ወራዳ ኢትዮጵያ ወላ ፋሕፋሕ ትብል እውን ደገድሶም ኣይነበረን። ምክንያቱ ናቶም እቲኦም ናይቲ ኣምሓራ ኣይዲዮሎጂ ዝሓዙ ይኮኑ ንበዓል ገብሩ ኣስራት እቲ ናይ ኣምሓራ ኣይዲዮሎጂ እዚ ሰሎሞኒ ኪንግዶም ናይ ኢምፐረርስ ኦፍ ኢትዮጵያ ዝነበሮም እዚኦም ናይ ኣክሱም ደቂ ተንቤን ናይ ወያነ ሓይልታት ኣብዚ ናይ ኣንድ ኢትዮጵያ ናይ ግድን ክኸዱ ስለ ዘለዎም እውን ውዒልካ ሓዲርካ ኢሳያስ ፈሊጥዎም እዩ ኣበይ ከይከዱ ኢሉ ጌም ኦቨር ኢልዎም እዩ። ስለዚ ምስቲ ናይ ኦሮሞ ካኣቱ ተገዲዶም ማለት እዩ። ልክዕ ከዓ ነቲ ካልኩሌሽን ናቱ ከዓ ኮይኑሉ ሕጂ ኢትዮጵያ ስቴብሊቲ ከምቲ ወዲ ተንበን ኢሳያስ ዝሓሰቦ ኮይናትሉላ ዋን ኢትዮጵያ። ሕጂ ንሕና ኤርትራ ከዓ ካብ ኩናት ሓድሕድ ንድዳሓና ንመስል ኤርትራ ምክንያቱ ክልተ መራፂ ነይሩ ኣግኣዝያንን ኣልናህዳን ተባሂልና ብ ክልተ ኢና ንምቀል ተኽእሎ ነይሩ። ኣብኣይናእቲ ኣማራፂ ፈቲና ፀሊእና ኣልናህዳን ኣግኣዝያንን ተባሂልና ናይ ሃይማኖት ኩናት ከምዚኣ ናይ ሲርያ ኢና ክነእቱ ተኽእሎ ነይሩ። ኤርትራውያን ኣብ ኣጋዝያንን ኣልናህዳን ክንምቀል ዝሓስብ እንተሎ ከዓኒ እንደ ብወገነይቲ ኩናት ሓድሕድ ድሒኑ ኣሎ እቲ ሰላም በልኩ ኣማን ምስ እዚ ጉዳይ እዚ ትኸይድ እዩ። ካብ ኣጋዝያንን ኣልናህዳን ተማዓቂልና ኩናት ሓድሕድ ንገብር እቲኦም ኣጋዝያን ምስ ኢሳያስ ክፅጉዕዮም ንሶም እዮም እቶም እንኮ እሙናት ሓይልታት ዘለዎ እቲ ካብ እስልምና ዝፈርሑ ማለት እዩ። እቲኦም ኣልናህዳን ከዓኒ ካብቲ ክርስትና ዝፈርሑ ሓይልታት ናይ ግድን እዮም ተዳናገፅቲ ክረኽቡ ካብ ኤርትራ ፈቲና ፀሊእና ተዳናገፅቲ ክረኽቡ እዮም። ምክንያቱ ኣፅዋር ተረኺብካ ሓገዝ ተረኺብካ ተለዓለ ብሉካ ደይ ሓሰብካዮ ምስ ሓዉካ ኣብ ኩናት ተኣትኡ ማለት እዩ። ነንሕድሕድ ካብ ኩናት ኣቱ ሕዋት ብሰንካ ሃይማኖት ተኣቱ ትኽእልና። ስለዚ እዚኦም ኣልናህዳውያንን ኣጋዝያንን
ኣብዚ ግዜ እዚ ክልቲኣቶም ፈሺላቶም እያ ማለት እዩ ኦሮማይ። ሕጂ ናይ ኢሳያስ እዚ ኩሉ ካልኩሌሽን ገይርዎ ዘሎ እንታይ እዩ ፅበየና ዘሎ፣ ኤርትራ ኣብ ቃራና መገዲ ላ ኣብ ሰዓት እዚ ሓራይ ኮይና ድሓት ሕድ ድሕና ኣለና፣ ኢትዮጵያ እውን ካብ ምምቕቓል ድሕና ኣላ። ኩኖዚ ግን እዚ ዝምድና ዝኸይድ ሎ ናበይ ክመርሓና ኤግዛክትሊ ዊ ሃቭ ቱ ኖው ዚስ። ነዚ ንክንገብር ድማኒ ኣብ 93 ኢሳያስ ኣፈወርቂ እዚ መራሒ ጭፍራ ናይ ህግደፍ ንኣዲስ ኣበባ ከይዱ ቃለ መጠያቅ ዝገበሮ ነገራት ምስትንታን የገድሰናይ ብጣዕሚ ኣገዳሲ ዶኩመንቲ ኣብላ ኩላትኩም ኤርትራውያን ክትሰምዕዋ ተስፋ ይገብር። እዚኣ ናይ ኣዲስ ኣበባ ምብፃሕ ኢሳያስ ኣፈወርቂ ዝገበራ እዚ ሕጂ ዝግበር ዘሎ ብሙሉእ ሪካቨሪ ገይርዎ ሕጂ ገለ ኤርትራውያን 25 ዓመት ዝኸሰርና የብል ኢሳያስ ልክዕ ተዛሪቡ እቲ ብሓንጎሉ ዝሓስቦ ንሱ እዩ ተዛሪቦ ብልክዕ ማለት እዩ። ምክንያቱ ኣብ 93 ንኣዲስ ኣበባ ከይዱ ቃለ መጠያቅ ዝገበረሉ ብዙሕ ተስፋታት እዩ ነይርዎ፣ ብዙሕ ነገራት እዩ ነይርዎ። ልክዕ እዚ ሕጂ ዘሎ ፖለቲካ ናይ 93 እዩ ዝድገም ዘሎ። እዚ ናይ 1993 ናይ 2018 ከዓኒ ዘ ሰም ኤግዛክት ዲቨሎፕመንት ኣሎ። ኣብቲ ግዜ እቲ ኢሳያስ ወይ ህግደፍ ምስ መን ምሕዝነት ገይሩ? ምስ ስዑድ ዓረብ ምሕዝነት ገይሩ። ቅድሚ ንኣዲስ ኣበባ ምኻዱ እውን ናብ ንስዑድ ዓረብ በፂሑ ነይሩ። ሕጂ ከዓ ንህለ ቅድሚ ናብ ኣዲስ ኣበባ ምኻዱ ወይ ከዓ ኣብ ናብ ኣስመራ ምምፁ ናብ ኢማራት ዓረብ መገሻ ገይሩ ነይሩ። ስለዚ ናይ 93ን ናይ 2018 ዘሰይም እዩ። ስለዚ ኢሳያስ ኣፈወርቂ ኣብዚ ሓፃር መደረናቱ ተዛረቦ ልክዕ ንሳያ ሓቂ 25 ንሕና ኣይከሰርናን በዚ ሎሚ ክንሪኦ ከለና ኢሉ ኤግዛክትሊ እቲ 25 ኩሉ በቲ ንሱ ዝሓሰቦ ስለ ዘይከደሉ ኣብኡ ተመሊሱ ኣሎ። እቲ ኣብ 25 ዓመት ዝተኸስረ ኤርትራውያን ዝወረዶም ኩሉ ንዕኡ ኣይንታይን እዩ ፈላ ሓንቲ እስከ ንሱ ዝበሎ ሓፃር መልእኽቲ ከነመሓላልፍ እዚ ናይ ሕጂ ማለት እዩ። ኣነ ንዘረባ ይተቐርብኩን ነይረ ግን መጀመርያ ንዶክተር ኣብይ ምስ ኩላቶም ኣሕዋትና ብዚ መፂኦም ዘለዉ እንቋዕ ብድሓን መፃኹም። እዚኣ መገሻ ናይ ዶክተር ኣብይ ተደናጉ እያ በሊጥና ኢና ዳናጉና እያ ክትደናጉየልና ደሊና መቐረት ክትረክብ ምእንቲ መቐረት ከዓ ዋሕሊላ ከመይ ገይራ ዋሕሊላ መቐረት ሎሚ ኣብዚ ፅርግያ ህዝቢ ዝገበሮ እዚ ሳክቲ ኣብቲ ፖለቲካ ትርጉም የብሉ ንሱ እንኳ ድሓን መፃኹም ጥራይ ኮነ ክገልፅ ዕድል ምርካቡ መሰሉ ረኺቡ ሓሶት እዩ። እዚ ህዝቢ እዚ ንህዝቢ ኢትዮጵያ ንክልቲኣቶም ህዝብታት እንኳ ሓጎሰኩም በዚ ኣጋጣሚ እዚ። እዚ ሎሚ ህዝቢ ዝገለፆ ናይ ብሓቂ ናይ ልቡ ስምዒት ብፍኑ መንገዲ መቆፃፀሪ ዝሰኣነ ናይ ሓቀኛ መግለፂ ተርእዮ ስለ ዝኾነ ንዓና ንኩላህና ንዓይ ንዶክተር ኣብይ እንኳዕ ሓጎሰና ንኩሎም ኣብዚ ዘለዉ ኣጋይሽ ምሳና ከዓ እንኳዕ ሓጎሰኩም እንኳዕ ዝረአኹም ናይ ብሓቂ ስምዒት ናይዚ ሃገር እንታይ ምዃኑ ር ዶክተር ኣብይ ንወሰዶ ሕርያ ቀሊል ሕርያ ይኮነ። እዚ ሕርያ እዚ ናይ ብሓቂ ተቐይሩልና ናብ ዝሓሸ ዝዓበየ ኩነት ተቐይሩልና ናብ ዝሓሸ ዝሓብ ዝዓበየ ምዕባለ ንኸይድ ኣለና ብ ዝበልናሉ እዋን ትዕድል ተኸሊፉና 25 ዓመታት ውሕድ ግዜ ይኮነ 25 ዓመታት ጠፍዐ ግዜ ተኸስረ ዕድል ብዝኾነ ይኹን መንገዲ ክትልክዖ እውን ዝከኣል ኣይኮነ። ሎሚ ኣብዚ ሕጂ ዘለናያ ግን ኣይከሰርናን ኣይ ሎሚ ተኸስረ ዕድል ሕድ ግዜ ኣይኮነ ኣለና ብ ዝበልናሉ እዋን ትዕድል ተኸሊፉና 25 ዓመታት ውሕድ ግዜ ኣይኮነ 25 ዓመታት ጠፍዐ ግዜ ተኸስረ ዕድል ብዝኾነ ይኹን መንገዲ ክትልክዖ እውን ዝከኣል ኣይኮነ። ሎሚ ኣብዚ ሕጂ ዘለናያ ግን ኣይከሰርናን ኣይጠፍኣናን
ንብረትና ቡሙሉ መልሱ እዚያ ዘረባዚያ በጣሚ ሃያል ዘረባያ 25 ዓመት ንሳክት አይኮነን ተዛሪቡ ብዙሃት ኤርትራውያን ገለገለብሉ 25 ዓመት እንታይ ማለት ኤግዛክትሊ እዚያ ልክ ካፕቲያ አብ ኢትዮጵያ ከይዱ መደረዘ ስማዓላ ርክባት ዝገበረሉ ቃለ መጠያ ወን በናይ ማስ ሚዲያ ናይ ጋዜጠኛታት ዝተገበረሉ ንሳን ዓይ ሪፈር ገይሩ ገሊኦም ሰባት እጅ 20 ዓመት ገለገለብሉ 20 ዓመት ክብል ይገለመለ ኖ ኤግዛክትሊ ብሽሕን ሸዓተ ሚትን ተስዓን ሰለስተን ኢትዮጵያ ከይዱሉ ብዝነበረሉ ግዜ ብዙሕ ተስፋታት ዝነበሮ ቃላት ኣብኡ ተዛሪቡ ነይሩ እዩ ንሱ ክኸውን ኣይከኣለን እስከ ሓደ ካብኡ እሳይ ንግበር ማለት እዩ 18 direct bilateral ties with our neighbors. We consider Saudi as one of our neighbors. We believe that Saudi has its part. We believe that here and for our bilateral benefits has to be pursued as a policy and it is to be reminisced. እዚያ ሕቶ በእንግሊዝ ያ ምሸት ሰፊሕት እንታን ክገብር እየ ግን ኣብዚያ ክሳሕ ክገብር ኢና ብእንግሊዝ ኣላ ኣብ ኣስመራ ብዛዕባ ኮንፈደረሽን ተዛሪብካ ነርካ ኣብ ናይ ሎም ዘተኸ ምስ ፕሬዚደንት መለስ ተዘራሪብካ ኣሉ ዶ ሕጂ እንታይ ይብሎ ኣሎ እዚያ ሕቶ ኣብ 1993 ቅድሚ ናብ ኢትዮጵያ ምጋሹ ማለት እዩ ብዛዕባ ኮንፈደረሽን ተዘራሪብካ ነርካ ኢልዎ እዚ ኮንፈደረሽን ሓሳብ ዘሎ ኣብ ኢትዮጵያ ካሉ ዘለካ ግዜ ምስ መለስ ዜናዊ ተዘራሪብካሉ ዶ ኢልዎ ሕጂ ሰያት ያ ቀንዲ ተገድሰን ዘላ ማለት እዩ ህግደፍ ወይ ኣብቲ ግዜ ህዝባዊ ግንባር ሓርነት ኤርትራ ናይ ኮንፈደረሽን ዕላማታት ነይርዎ እዩ ብዙሓት ኤርትራ ኣብዚ ግዜ እዚ ብርቱዕ ክትዕ ገርና ነርና ዝክርቲ ኮይንኩም በዓል ዶክተር ፕሮፌሰር በረኸት ሃብተስላሴ ፕሮፌሰር ሃብተፅን እዚ ናይ ኮንፈደረሽን ናይ ፌደሬሽን ሓሳባት ድብል ኣብ ዘምፅሉ ግዜ ብዙሕ ክትዓት ኣልዒልና ነርና ኢና ኤግዛክትሊ ናብዚ ነገር እዚ ድማርሓና ዘሎ እጂ ንሕና ምናልባት ኣብቲ ኣካዳሚክ ሌቨል ሃይ ሌቨል ኤሊት ሌቨል ወይ ኢንተሌክቹዋል ሌቨል ወይ ኣቲ ፖለቲክስ ሌቨል ኣብ ላዕሊ ኣምፂና ብዙሕ ኣይተንተናዮን ኣይተዛረብናሉ ንኸውን ዕምቆትናቱ እውን ብዙሕ ኣይተዛረብናሉ ንኸውን ነገር ግን ህዝባዊ ግንባር ሓርነት ኤርትራ ናይ ኮንፈደሬሽን ዕላማ ዝነበሮ ውድብ እዩ እዚ ናይ ኮንፈደሬሽን ዕላማ እውን ኣብ ኣስመራ ተዛሪቦምሉ ዝነበሩ እዮም ናብ ኢትዮጵያ ከይዱ ኣልዒልዎ ዶ ዝጉዳይ እዚ ምስ ናይቲ ግዜቲ ቀዳማይ ሚኒስተር መለስ ዜናዊ ኣይነበረን ኢሉ ዝጋዜጠኛ ኤርትራዊ ኸማን ሓቲትዎ ኣሎ እስከ ክንሰምዖ ኢና መልሱ ሕጂ እንታይ ኢሉ ሓቲትዎ ኣሎ ምቹእ ኩነታት ክፍጠር ከኣል ዶ ንኮንፈደሬሽን ኢሉ ሓቲትዎ ምናልባት ክቡራት ኤርትራውያን ክቡራት ኤርትራውያን ኮንፈደሬሽን እንታይ ማለት እዩ ንፈልጦ ንኸውን እቲ ኮንፈደሬሽን ትርጉሙ ግን ክልተ ሃገራት ኣብ ሓባራዊ ከሰማምዐን ዝኽእል ነገራት ብሓባር ንኽሰርሓ ምስምማዕ ማለት እዩ እቲ ናተን ሶቨሬኒቲ ልእላውነት ግን ይዕቅብኦ ነናተን መንግስቲ ከዓ ኣለዎን ሓደ ሰንትራል ገቨርንመንት ኣያቁማን ከምዚ ናይ ፌደሬሽን ኣብ ፌደሬሽን ሓደ ሰንትራል ገቨርንመንት እንደቆማ ኣብ ኮንፌደሬሽን ግን ነናተን መንግስታት ኣለዎን ነናተን ልእላውነት ይዕቅባየን ግን ኣብ ብዙሕ መዳያት ይሰማምዓ ብሓንሳብ ክሰርሓ ከኣኒ ይኸዳን ሕጂ ድሒሩ ከተንትን እየ ምክንያቱ እዚ ናይ ውዕል ሰላም ኣብ ኣስመራ ዝተገብረ እቲ ዝተሰማምዕሉ ንዕኡ ብዙሕ ነገራት ዘተኣሳስር ስለ ዘሎ ምስ እዚ ናይ ኮንፈደሬሽን ነገራት ሕጂ ኣብዚ ክምልስ ከሎ እቲ ኣብ ቪድዮ ክሰደልኩም እየ ድሓር ናይ ቃል ዓለም ይመሊሱ ስሒቑ ምክንያቱ ዛት ዘ ትሩዝ እቲ ሓቂ ንስዮም ንኮንፈደሬሽን ይዕላምኦም ስለዚ እዚ መራሒ ጨፍራ ስርዓት ህግደፍ ወዲ ተንቤን ብቃል ዓለም እዩ ጀሚሮ እቲ መርሲ ኣለልካ ንዶ ፍሽኽ ፍሽኽ እናበሎ ማለት እዩ ሸር መጥመጥ እናበሎ ማለት እዩ ዳት ኢዝ ኣ ፖይንት ዋይ ኖት ንኮንፈደሬሽን ዋይ ኖት ኢልዎ ማለት እዩ ዋይ ኖት ሕጂ እዚኣ ዋይ ኖት ትብል ክቡራት ኤርትራውያን
አነ አብዚ ናይ ትማሊ ስምምዓት ምስ ኢትዮጵያን ኤርትራን አባአቴ ክዘራረበየ ማለት እዩ ካፕቴን ሓሙሽተ ነጥብታት ስምዕ ዝገበርዎ ኣብ ገለ ኮ ሽዱሽተ ይብሉ እቲ ሓሙሽተ የደላ ዚ ናይዚ ህግደፍ ደላታ ሻድሸይ ስለምንታይ ኣልዮማ እዚአን ሓሙሽተ ግን እቲ ሓደ ስቴት ኦፍ ዋር ቢትዊን ኢትዮጵያ ኤንድ ኤርትራ ሃስ ካም ቱ ኣንኢንድ ፅቡቅ እቲ ኩናት እንኳዕ ተዛዘመ ሓድሽ ሰላም ይብል ኣሎ ኦኬ ንሱ እውን ሽዑ 93 ሓድሽ ሰላም ጀሚርና ይዝበሃል ነይሩ ማለት እዩ ኩናት ተሰጋጊርናስ ናብ ሓድሽ መድረክ ኣቲና ኣለና ይዝበሃል ነይሩ እቲ ካልእ ግን ዘቱ ጎቨርንመንትስ ዊል ኢንዶቨር ቱ ፎርጅ intimate political economic social cultural security cooperations as service and advances the vital interests of their peoples እዚ ፎርጅ ማለት ምናልባት ኮንፈደረሽን ክኸውን ክእል እዩ ናይ ኮንፈደረሽን ፎርጅ ማለት ምፅምባር ማለት እዩ ምሕዋስ ማለት እዩ ብሓባር ናይ ቁጠባ ፖለቲካዊ ፖለቲካ ብጣዕሚ እዩ ሓደገኛ እዩ እዚ ሕጂ ኣብ ኤሮጳ ሕብረት ኤሮጳ ሕብረት ምናልባት ኩራት ኤርትራን ኩላና ንፈልጦ ኢና ኣብ ፖለቲካ ደራኽብ የብለኒ ኣብ ፖለቲካ ነፍሶ ከፍ ሃገር ናይ ገዛ ርእሳ ፖለቲካ ትኽተል እያ ኤሮጳ ሕብረት ናቱ ርክብባት ኣብ ምንታይ እዩ ኣብ ኢኮኖሚክን ማሕበራውን ባህላውን ሕብረት እዩ ዘለዎን እምበር ኣብ ፖለቲካ ሕብረት የብለኒ እዚ ናይ ትማሊ ስምዕ ግን ቱ ፎርጅ ኢንቲሜት ማለት ብጣዕሚ ጥቡቕ ዝኾነ ዝምድና ኣብ ፖለቲካዊ ቁጠባዊ ማሕበራዊ ባህላውን ናይ ፀጥታን ምትሕባር ክህሉ እዩ ዝብል እዩ ብጣዕሚ ሰፊሕ እዩ እዚ ማለት እዩ ፎርጅ ኢንቲሜት ቨሪ ክሎዝ ብጣዕሚ ጥቡቕ ዝኾነ እንተ ደኣ ናይ ፖለቲካ ምውሃድ ጌርካ እንተ ደኣ ናይ ቁጠባ ምውሃድ ጌርካ እንተ ደኣ ናይ ማሕበራዊ ምውሃድ ጌርካ እንተ ደኣ ናይ ባህላዊ ምውሃድ ጌርካ እዚ ንሪኦ ኣለና ብዙሓት ንበዓል መብፃሕ ክኸደዮም ናይ ኣሸንዳዶ ናይ ገለዶ ናይዚ ቴዲዶ እዚ ናይ ባህሊ ምብፃሕ ዝገብርዎ ዘሎ ዝሓስብዎ ብዙሕ መደባት ገይሮም ዘሎ መስከረም ገይሮም ኣለዉ ከምዚ ዝፈልጦ ናይ ካልቸራል ኮፐሬሽን ናይ ፀጥታ ከዓ ትድበልኩኹም ጂኦፖለቲካዊ እዩ ሕጂ እዚ ኣብቲ ቁፅሪ ክልተ ደላ ኣብ ቁፅሪ ክልተ ደላ እንተ ሙሉእ ሙሉእ ተግባራዊት ኮይና exactly that is what it mean confederation ናይ confederation exactly ኣብቲ ኣብ ኣስመራ ዝተፈራረሙሉ ስምምዓት ካብቲአን ሓሙሽተ ሓንቲ ቁፅሪ ክልተ exactly that is the definition of confederation when you say to endeavor will endeavor to forge intimate ማለት ኒ ሓደ ጥቡቕ ዝኾነ ምትሕብባር ንምዕባይ ኣብ ቁጠባ ኣብ ፖለቲካ ኣብ ቁጠባ ኣብ ማሕበራዊ ኣብ ባህላዊ ኣብ ናይ ፀጥታ እንተልካ ካብዚ ድዓበይ ፖለቲካ ኮ ንሱ እዩ ኣብ ኤርትራ ኮ ብሓንሳብ ኮይና ዘለና ኮ ንሱ ስለዘገድሰና እዩ እምበር ነፍሶ ከፍ ኣውራጃ ኳ ነብሳ ምስ ከኣለት ነይራ ሃገር ምስ ኮነት ነይራ ግን ብሓንሳብ ክንከውን ከዓ ንገብር ኣለና ስለዚ እዚ ካብ ናይ ስምምዕ ኣስመራ ዝተፈረመ ቁፅ ክልተ ዛት ኢዝ ኤግዛክትሊ ዋት ኢት ሚንስ ኮንፈደሬሽን And that is what exactly he said in 1993 when a journalist asked him, is there any possibility zikhone tokhulotat ni confederation allo do ti abas mara tazararib kumlu khay abzi tazararib kumlu do ilwa do lo nisayamanati. Jinhina zi closely nain ba'al professor tasfats en tazararibulu ንበዓል ናይ ፕሮፌሰር በረኸት ኮ ፍሹሉ እዩ ዝኸውን ዘሎ ዝመስል ዘሎ ናይ ፈደረሽን ናይ ፕሮፌሰር ተስፋ ፅን ግን ናይ ነዊሕ ሕልሚ ናቱ ዝነበረ እዩ ንሱ ሪያሊቲ ዝኾነሉ ሰዓት ይበፅሑ ዘሎ ማለት እዩ ናይ ኮንፈደሬሽን ሰዓት ኢና በፂሕና ዘለና ሕጂ ንሕና ኤርትራውያን ከመይ ጌርና ንሪዮ ዊ ሃቭ ቱ ወርክ ኦን ኢት ኤንድ ዊ ሃቭ ቱ ሜክ ዲፕ ኣናሊሲስ ዋት ኢዝ ጎይንግ ኦን ቢትዊን ኤርትሪያ ኤንድ ኢትዮጵያ ኣብ ኣስመራ ብዛዕባ ኮንፈደሬሽን ተዛሪብካ ነርካ ኣብ ናይ ሎም ዘተኸ ምስ ፕሬዚደንት መለስ ተዘራሪብካ ኣሉ ዶ If one can see deep into the agreements we have reached, we have not reached this agreement for the sake of domestic or international consumption. We are fully committed to this agreement.
ni confederation we are fully committed to this agreement ilolo manati mahnato abti ab nine nibaal london agreement ze gbahar zin gabare zinabare ab ad english gbahar zinare nine simme nine modata simme zete dergib tasaralu gize mis wayane ze gbro zno baro zirrib mis ze kohan diblo amerikawi buzih secret idolo ksab hije ze iwotse definitely ግን ብዙ ሐሳብ ይዛረብዩ ብዙ ምስጢራት ከም ዝነበሩ እዚ ኮሃን ወን ስካብ ሐጂ አብዚ ጉዳይ ደሎ ስለምንታይ ነዚ ነገራት እዚ ኩን ንክገብሪ ሐጂ እዚ ናይ ኮንፈደረሽን ድማኒ አብቲ አግሪመንት እዚ ተገብረይ ማለት እዩ አመንጎ ወያነኒ ወይ ካሂ ወደቀ አብቲ ግዜቲ ምስ ናይ ህዝባው ግን ባርነት ኤርትራ ዝግበር ድነበረ ናይ ዘተ ሰላም ንደርግውን ቦታ ክገድፍ ብሰላም ዝገብሮ ነበሩ ሓደ ካብ እዩ ደርግብቲ ግዜ زيت ولا حنتي كبراي كان هو دجن حدا كابتي كونفدراسيون تسامى معلي معناتي سلازي نتي سمعون دي ار فولي كوميتد الى نير 93 حجه ونسي ابو يم باك ملوسو تخلو دلو معناتي whether they will say it openly or not we'll see ابس ما راح حجي كم زنفلطو غازيتانيات تاع نبورون ነፃ ናይ ፕረስ ስለዚ የለ ንኢሳያስ ኣይ ሓተትዎ ንዶክተር ኣብዩ ንዳሓተቶ የለን ወላ ሓደ ዳሓተቶም ሰብ የለን ደር ኢዝ ኖ ፍሪደም ኦፍ ፕረስ ደር ኣር ኖ ጆርናሊስትስ ኢንተርናሽናል ጆርናሊስትስ ኢቨን ፍሮም ኤሪትሪያ ኤንድ ኢትዮጵያ ኤንድ ዝኾነ ቃለ መጠያ ከኣኒ ኣይተገብረን ዝኾነ ናይ ኮንፈረንስ እውን ኣይተገብረን ብዘይ ከቲ ባዕሎም መደረታት ደስምዕዎ እቲ ዕንደራታት ህዝቢ ከድወፆ ኣብ ጎደና ሓርነት ሕጂ እቲ ናይ ፍሪደም ኦፍ እቲ ናይ ፍሪደም ኦፍ ፕረስ ደይምህላው ነፃ ጋዜጠኛታት ደይምህላው ናይ ኮንፈረንስ ክገብር ኣይከኣለን ክሕተቱ ይከኣሉን ዶክተር ኣብዩ ኹን እዚ ኢሳያስ ኢሳያስ ግን ሕጂ ንስመራ ንኣዲስ ኣበባ እንተዳ በፂሑ ሕጂ እውን ልክ ከምቲ ናይ 93 ጋዜጠኛታት ስለ ዘለዉ ክሓትዎ እዮም ወይ ንዶክተር ኣብዪ ወይ ከዓ ንኢሳያስ ክሓትዎ እዮም እንታይ ክብል ክንሰምዖ ኢና ኣብ ኤርትራ ኖ ፍሪደም we know it but Ethiopia there is freedom of press and they are obliged to have a public conference malati ku hitotiyom ka tasfay gabr macham dr abi dictator ay kawunin ab sa'at zi enta da anzi conference de geru he will be the next dictator of Ethiopia this way or in that way or he is working just to please no for his own interest manatu misha ertra de goduso ዲክታተራው ስርዓት ይሃሉ አይሃሉ ስለዴ ገድሶ ንጸጥታ ናይ ኢትዮጵያ ክብል ግን ነቲ ማዓልቲ ካንስል ዘይገብረሉ የብሉን why he cares about having one day conference with this dictator why he cares to invite journalists ነቶም ጋዜጠኛት ከዕድሞም ኣብ 93 ግን ኣብቲ ግዜ እቲ ተዛማዲ ህዝባዊ ግንባር እውን ብዙሓት ጋዜጠኛታት የፍቅድ ነይሩ እዩ ብዙሓት ነይሮም ናይ ዓለም ኣብ ኤርትራ እውን ኣብ ኢትዮጵያ እውን ልክዕ ከምኡ ኢትዮጵያ ብከምኡ ቀፂላ ኣላ ሕጂ ነዚ ጉዳይ እዚ ክህብዲ ላላ ክንሪኦ ኢና ዶክተር ኣብዪ ኣሕመድ ወላድኣ ናይ ፍሪደም ኦፍ ፕረስ ናይ ጋዜጠኛታት የፍቅድ እንተበለ ክሳብ ሕጂ ኣይዶኖው ብጋዜጠኛታት ዝቆረበሉ ሕቶታት ምልስ ኣሎ ድ የለን ኣይፈለጥኩን ኣይ ዶንት ቲንክ ሂ ሃዝ ዳን ሶፋር ኣብዚ ናይ 100 ዓመት 100 መዓልቲ ስልጣኑ ምስ ጋዜጠኛታት ፊት ለፊት ኣይተጋጠመን ኣሎ መስለኒ ትሚሉ መደረ ጥራሕ ድብ ዘሎ ኣብ ፓርሊያመንት ኸይድ ኣብቲ ኸይድ ህዝቢ ሓቶ እንተዘይኮይኑ ጋዜጠኛታት ናይ ዓለም ፊት ንፊት ክሳብ ሕጂ ኣይሓተትዎም ንዶክተር ኣብዪ ስለዚ ሂዝ ስቲል ዲክታተር ዓይነት ኣካይዳ እዩ ማለት ሓደ ኮንፋይንድ ዝኾነ ኣካይዳ እዩ ዝኸይድ ዘሎ ማለት እዩ ዶ ሂ ኣድቮኬትስ ናይቲ ሊበራል ኣተሓሳስባ ኣድቮኬት ግበር ደርፎር ዳት ኢዝ ኔክስ ቻለንጅ እቲ ኔክስ ቻለንጅ ኣለዎ እዚኦም ክልቲኣቶም ፊት ንፊት መፅኦም ዝዛረቡ ዮም እንታይዮም ክብሉና ክንሰምዖም ኢና ኩና እዚ እዚኣ ናይ ኮንፈደረሽን ናይ 93 ናይ ኢሳያስ ኣፈወርቂ 25 ዓመት ሪፈረንስ ኤግዛክት ልንሳያ ሪፈር ትገብር ብዙሓት ኤርትራውያን ንሕና እቲ ናይ ሪፈረንደም ቅቡል ኣይኮነን ናይ ናፅነት ገለ ኖኖ ዛት ኢዝ ኖት ንሱ ኢሳያስ ኤርትራ ከም ኤርትራ ኢትዮጵያ ከም ኢትዮጵያ ሓንቲ ኢትዮጵያ ኣንድ ኢትዮጵያ ዝብሉ ከምዚ ናይ ግንቦት 7 ክትህልዎ ግን ከኣኒ ኤርትራን ኢትዮጵያን ኮንፈደረሽናዊ ዝምድና ገረን ፍሪ ናይ ፖርት ኣክሰስ ንኢትዮጵያ ክህልዋ ፍሪ ናይ ህዝቢ ምንቅስቃስ ክህሉ ዝብል ዓይነት ስምምዓት ኦፐን ቨሪ ኦፐን ኣግሪመንት ዓይነት እዩ ኣብቲ ግዜ ክገብር ሓሲቡ ነይሩ ኮታሲ ናይ ዶብ ሕንፃፅ ህላውነት ትርጉም ዘይብሉ ጥራሕ ኣብ ከሎ ኢሳያስ ናይ ኤርትራ ኸውን ኢትዮጵያ ከዓ ናይ ኢትዮጵያ ትከውን ኣብ ከሎ
and that is what we didn't pay for the struggle is khul maswaati nihna hagarna kitkebaralna da ayna bar dob turgum zeybulu khawun aykonan haray abtas an salasan menelbat abzig zigi dob ilom atal ilomna buzuh maswaati khafalnayna ndob ilom atal ilomna buzuh sab sezana belay ndob ilom atal ilomna ከሳብ ሐጂ ብዙ ሐሳብ ተደናግሩ ብናይ ፖለቲካ ህግደፍ ድሰርሕ ጸንሐዩ እዚዮም YPFDJ ወን ሐጂ እዚዮም ጫፍራ ባረዩ ናይ ህግደፍ አብዝ ደገደሎ ወን ሐጂ ትሪዎም አለኹም ማይ አንኹም ተሪፎም ዶብ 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 ባድማ ኸብሉ ሐጂ አመወዳታ ኢትስ ጌም ኦቨር ፎር ደም እዚ የጭ በርብሩውን አለው ንሪዮም አለና ቴዲ አፍሮዚ አንድነት ኢትዮጵያ ዝብል ንላውነት ኤርትራ ዘይ አምን አስመራ ኸመጽየ ብሉን ገለ ድብሉ ደለው ንሪዮም አለና ገሊኦም ከአኒ ካባድ መኸይ ወፁ ሰላም ድባሃል የለን ምስ ኢትዮጵያ ዝብሉ ኸ አንድሪዮ ማለት ንባዕሎም ተማቃቂሎም እትዮም YPF DJ ዝም ባረዩ ጭፍራ ናይ ጭፍራ ህግደፍ ዝነበሩ አብደይ ፈልጥዎ ፖለቲካ አትዮም መሳርሒ ናይ የማነ ማንኪ ኮይኖም ድፀንሑ ሕጂ ንሱ ይፃውተሎም እዩ ነይሩ ዴ ወር ዳምፕ ፒፕል ዴ ወር ኢግኖራንት ፒፕል ዴ ወር አንኮንሽስ ፒፕል ኤንድ ዘይ ድንት ኖው ዋት ዴ ወር ዱዊንግ ኤግዛክትሊ in this geopolitics maratim si geopolitikawi that's why I call them they are slaves they are just slaves of this PFDJ gangsters selezi izion YPFDJ hiji ma am khom tori fom allo and the game is now etiom hgdaf exactly what the deliver number at 93 coin lo mallo and they have gone through the civil war that had a lot of opportunity in Eritrea and Ethiopia has gone out from being fragmented country kab kitmaqal wundihina alla Ethiopia Eritrea akwinat hedhedhinat masalala hiji nabtina 93 programam ekumulosiyo kubrat Eritrawian entailo kumnire ab 93 i mean ab hiji ba'lat 4 warshuate 13 shomaten ni imarat arab kaydun iri lakum nire ادمي ناد دي سبابا مخادو بتسعى سلسون ونسعد عرب كيدو نيري حجي ابتك زي تنتاي لهم حتى ما نيرهم السلام من تايمس بعال سعود عرب تتحبابر السلام من تايمس اسرائيل تبق زمدنا غير كالا خايلو مو لك اكوم يا حجي يناتد عرب اماراتس مس اسرائيل يا دلا بسعات زي يناتد عرب اماراتس مس سعود عرب يا دلا كلن كاني قبس مس اري عند الله زيركا زيركا خاني مس من عند الله مس امريكا عند الله ስለዚህ አብዝ ግዜ ዘውን ተቀየረ ፖለቲካ ያለን ድህሪ 25 ዓመት ወን ኤግዛክትሊ ዳትስ ዌር ዊ ካም ባክ ቱ ዘ ሉፕ ትሚል ያገርግረ ሐሳብ ምስ ኢራን ሐሳብ ምስ ቻይና ሐሳብ ምስ ቱርኪ ምስ ቱርኩ ኮ መሐሰናት አይገበረን ሐሳብ ምስ ቀጠር ባት ቀጠር ተላ ቱርኩ ስለደላ ዳትስ አናደር ቲንግ ኤኒዌይ እቲ ብዛዕባ ጂኦፖለቲክስ ምስ ሱዑድ ዓረብ ዝገበሮ ምልልስ ንእሽተይ ክሓትኩም እያ ማለት እዩ قبل لكم اكزاكتلي اثرت حمشته عشان خيط كنا تطالوا الى خزرب is established the closer tie unexpectedly garnat nabu mis israel rakabat wasitkom izi negele gele hagarat arab ay hagosenem kermisom na suuda bezeka telo khaha enta ineru again unexpectedly what was the mission of your visit there i mean in saudi حجي زي غازيتانيا بتغزي 93 تاع حسو ابيلو دحرنا صنت قلطيف كام مس اسرائيل زمدنا غيركا بدايه تصب زخونه زي تصب هاغارات عربون اي تحغوسان حجي ناب سعود عربون مبصح غير كان يركا انتاي تولو خخا انتايو يلونر معنا ناي تسعود ناي هاغارات عرب جي ابزيك زي هاغارات عرب زبهالا دي ار ديفايدد كامب ناو دي ار نوت لايك بيفور بات ناو ان دي عرب وورلد هاز ديفايدد انتو تو كامبس وان سابورتد باي يو اس اند ذا سكند سابورتد باي by Russia and backed up by China. Haji abti backed up dkhona dalwa Turkey, Qatar, Iran Allah malati. Selezi kap Qatar qatta nab man yitqayru nab Imarat Arab yqayru zindna. Imarat Arab ka mis Israel yatsarhad dalabz gizezi.
ሕጂ ስለምንታይ ኢሉ ስዑድ ዓረብ ቀጠር ከይዱ ሕጂ ከዓ ኣብቲ ግዜትን ስዑድ ዓረብ መብፃሕ ገይሩ 93 ሕጂ ከዓኒ እንህለ ንኢማራት ዓረብ መብፃሕ ገይሩ History repeats by itself, and nothing has been changed. And what Isaiah said is exactly what is happening after 25 years. نحنا إرتراين كاما شاخينوت عدنا خيدنا إتا قديفنا تسديدنا إزو خلو مسواتك فيلنا إزو خلو بحر زتقفة إزو خلو ستأسيرو نهلا أبزي حشوية نركب مالتي Anyway, انتاي مرسي هيبو سلام تاي من سعودي عرب مس ناي إسرائيل زمدنو دلوسكي مرسو انتاي هيبو نسمعيو Saudi Arabia by many journalists in Cairo and Saudi Arabia I was asking on my part the same question the countries that have contributed to the resistance of the Arab world the country that was in the forefront the country that has that have fought wars and wars since the 40s is Egypt. Egypt is a major Arab power. It's a regional power. It has done more than anyone else to defend the right of Palestinians. It has sacrificed more than any one country in the Arab world, but it has established its diplomatic ብዙሓት ጋዜጠኛታት በተደጋጋሚ ዝቀርበልኝ ህቶዩ could we be ወገነይው ተመሳሳይ ህቶ አቅሪበ እዚንታ ይድብል ደሎ ማለት ዲፈንድ ከገብር ነው ወና ምስ እስራኤል ስለምታይ ዝምድናገሩ እንታ ዲፈንድ ድገበራ ሰዑድ ዓረብ አሚን ግብጺ እንታ ቀንዲ አባል ሀገራት ዓረቢያ እትናይ መሰልናይ ፍልስጤም ወን ቀንዲ ድሰርሐትያ ግን ከአኒ ግብጺ ምስ እስራኤል ጥቡቅ ዝምድና አለዋ ኢሉ that is why how he defends himself አብሳዓት ዝውንስ ይወላ ሓንቲ ሰዑድ እዚ ግብጺ ትሚላ ሓደ ዝፈሸለ corrupted politics, spoiled politics and this non-visionary ሓደ ናይ ጥፉሻት ዓረቢና እናበለት ግን ከዓ ምስ እስራኤል ትገብሮ ምሕዝነት ንናታ ረብሓ ስጋ ሕጂ ትቕፅላ ያደላ ሕጂ እዚ ነገር እዚ ንኢሳያስ ብጣዕሚ እዩ ዝጠቅሞ that means እቲ ዓረብ countries ናይ ዓረባዊ ሃገራውነት ኣተሓሳስባ ናይ ፀወታ ከምሃኑ ይፈልጦ ይፅቡቅ ገይሩ And in fact, the Arab nationalism at Hasasba Sarah Debulu Sakatu, Nubalu, Trugum Yabulun, Tumilan and Baran, Ten Hagarat Arab, Nizban, Lakiman Ksafiji, Abu Tumilan Fishfish at Yendrikaba. Buzuhone, Isias of Orkinazi, Nai Arabawi nationalism at Hasasuba, Subugeruslus Folto, Bigipsi Gerit Kewa, Bigipsi Bugazar Usutak and the mastermind Naiti Kisad Nabarat, Bogeru at Kewa Manati. Selezi, Nisaslam time has not Gerailwa. ስለዚህ ንዓይ ትርጉም የብሉን ምሳ ምግባር ዝተሰለፈትን ልዑል ኣበርክቶ ዝገበረትን ምስርያ ምሳ ዓረባዊት ዘባዊ ሓይሊ እያ መሰል ፍልስጤማውያን ንክሕሎ ዝከኣል ኣበርኪታ ካብ ዝኾነት ዓረባዊት ሃገር ዝያዳ መስዋእት ከፊላ ግን ዲፕሎማስያዊ ዝምድና ምስ እስራኤል መስሪት ኣላ ካብ ጳጳስ ንላዕሊ ካቶሊክ ክንከውን ንኽእል ዶ ይሁድን ክፉትን ዝምዝና ምስ እስራኤል ምግባርሲ እንታይ ተኣፋፍነቱ እዚ ምሰላም ቀይሕ ባሕርን ማእከላይ ምብራቕን ሰሜና ምብራቕ ኣፍሪቃን ከም ዘገልግል ስለምንታይ ንክሕዶ ዳት ኢዝ ኣ ፖይንት ሕጂ እንታይ እዩ ምስ እስራኤል ዝምድና ምግባር ናይ ፀጥታ ቀይሕ ባሕርን ናይቲ ናይዚ ሚድል ኢስት ዝበሃል ወይ ኣራቢክ ወርልድ ዝበሃል ፀጥታ ኣገዳሲ ከም ዝኾነ ኢሉ ድእሳ ገይሩ ክንክሕዶ የብልና ንዚ ሓቂ እዩ Therefore, that is nothing has been changed. ናብ ስዑድ ምብፅሕ እውን ንሱ እዩ ማለት እዩ ማለቱ ስዑዲ ምስ እስራኤል ተባቲካ ይትፈልጥንያ ወላ ብዚ ሕጂ እውን ኣብ ሲርያ ዝግበር ዘሎ ኩናት እውን ስዑድን እስራኤልን እንተን ቀንዲ ዓበይቲ ኣልያንስ ገይረን ዘሎ ግብፂ ከዓ ምስአ ንዘለያ በቲ ሓደ ከዓ ኒሕና ዓረብ ኢናብላ ማለት እዩ ፍልስጤም ተረሲዓ ዘላ ሃገር እያ ኣብ መንጎኦ ፍልስጤም መፃወቲ ናይ ጭርጭር ዓበደ እያ ዘላ ሳክት ኣብዚ ግዜ እዚ ኮ ንበዓል የመን እዮም ተቐይረ እንዳርጋ ዘለዋ ፍልስጤም ካ ኩሉ ግዜ ለቲ ናይ ዓረብ ናሽናሊዝም ምክንያቱ ዓረብ ናሽናሊዝም ኣብኡ ስለ ዘሎ ማለት እዩ ልዕሊ ኩሉ ከዓ
በዚ ዝኾነ መንግስቲ ክቕሕር የብሉን። ስዑድያ ድማ ጎረቤትና ምዃና ንፈልጥ ኣብ ዞባና ፅልዋ ከም ዘለዋ ንኣምን። ዝምድና ምስኣ ከነመሓይሽን ከነማዕበልን ከም ዘሎና ንግንዘብ። ወደተይ ከዓ ብከምኡ እዩ ነይሩ። should be disappointed or try to intervene in the formulation of policies of one country. እዚያ ሕጅታ መብጻሕ ናይ እዚ ኢሰያስ ናብ ኢማራት ዓረቡን exactly what he had done for his visit in Saudi Arabia in 1993. Therefore, 1993 has been repeated in 2018. They don't have any problem to be engaged with Israel. And of course, Saudi Arabia and the Emirate Arab at this time, minus Saudi Arabia, they are close allies. ብጣዕሚ ብሓዛብ ደለዋየን ነቲ ዞባ ፀለውቲ እንተ ኮይነን ምስአን ምሕዝነት ጥራሕ ደዋፃኣ ንመላ ኣሎ። ስለዚ ሕጂ ንሕና ኤርትራውያን ኣብዚ ነገር እዚ ክንፈልጦ ዘለና ጉዳይ ኣሎ ማለት እዩ። እቲ ጂኦፖለቲካዊ ፖለቲክስ ናይዚ ቀርኒ ኣፍሪካ ከም ህግደፍ ገይሩ ዝመዝመዞ የለን። ብጣዕሚ ዴይ ኣር ማስተርስ ኢን ዚስ ጂኦፖለቲክስ። ዴይ ሃቭ ፕሌይድ ኤ ግሬት ሮል ቅድሚ ሕጂ እውን ተዛሪበ ነይረ ከመይ ገይሮም ኣብዚ ናይ ጂኦፖለቲክስ ዝፃወቱ ከም ዝኾኑ፣ ኣብ ናይ ሱዳን ከመይ ገይሮም ዲስተብላይዝ ከም ዝገበርዋ፣ ፍራግመንትድ ክትከውን ከም ዝሰርሑ፣ ንበሺር ብሓንቲ እግሩ ከም ዝንቀሳቀስ ዝገበርዎ ንበዓል እዚ የማነ ገብረኣብ እዩ። የማነ ገብረኣብ ከዓ ሂዝ ቨሪ ቨሪ ስትራቴጂክ ኣብዚ ናይ ስትራቴጂካዊ ፖለቲካ ናይ ቀርኒ ኣፍሪካ ሂዝ ማስተር ማይንድ፣ ብጣዕሚ ማስተር ማይንድ እዩ። ንሱዳን በቲ ሓደ ንደቡብ ሱዳን ሕግዝዋ፣ በቲ ሓደ ናይዚ ምብራቅ ሱዳን ሕግዙ፣ በቲ ካልእ ከዓ ናይ ዳርፉር ሕግዙ። ንበሺር ብሓንቲ እግሩ ከም ዝንቀሳቀስ ገይሮሞ ሕጂ እውን እንተርእናዮ በሺር ፈጥፈጥ ደብልዎ ዘሎ ሕጂ ንሱ እዩ። ንኢትዮጵያ እውን በቲ ጂኦፖለቲክስ ገይሮም እዮም ተፃዊቶምላ። ኣብ መወዳእታ ከዓኒ ኩሉ ኣብ ትሕቲ ቁፅፅሮም ዳርጋ ንረብሖ ምኸይድ ስለ ዘሎ እቲ ፀወታ ተፃዊቶም ክጥዕሞም ከሎ ኣሜሪካ ዳብርቲዓቶም ምስ ኢራን ኸዱ ምስራሻ ኸዱ ምስ ቻይና ግን ኣይዋፅኦም ንከም ዝኾነ ስለ ዝፈልጡ ከዓ ናብ ኣሜሪካ እዮም ኩሉ ግዜ ዝምለሱ። ደርፎር ኣት ዲስ ሞመንት እቲ ውዕል ሰላም ምትእትታው ወይ ከዓ በቲ ንሕና ድሕረ ካሜራ ዘሎ ድሕረ መጋረጃ ዘለዋ እዚ ናይ ጂኦፖለቲካዊ ኣካይዳ እዩ። ንሰላም ምትምናይ ኢትዮጵያ ብሓቂ የገድሳ እዩ። ዳት ኢዝ ዋት ዶክተር ኣብይ ሃስ ካም ቱ ኣንደርስታንድ። ዶክተር ኣብይ ሂዝ ኤ ቨሪ ግሬት ፐርሰን ቱ ኖው ኤግዛክትሊ ዋት ሂ ሃስ ቱ ዱ ኢን ኦርደር ቱ ስታብላይዝ ኤንድ ኮንቲኒው ደ ዋን ኔሽን ኦፍ ኢትዮጵያ። እዚ እዩ ትተባዕ ስጉምቲ ገይርዎ ንኤርትራ ምስ ኤርትራ ሰላም ምግባር ማለት ከዓኒ ካብቲ ጂኦፖለቲካዊ ጉዳይ ነፃ ምውፃእ እዩ። ምክንያቱ እትዮም ረሳሕ ዝፀንሐ ነቲ ረጅን ነቲ ቀርኒ ኣፍሪቃ ድርብሾ ዝፀንሐ ሓደገኛ ዝኾነ ስርዓት ህግደፍ ስለ ዝኾነ ዶክተር ኣብይ ነዚ ጉዳይ እዚ ንውፃእ ኢሉ ወያነ ኣይ ነዚ ጂኦፖለቲክ ፈፂሙ እዩ መዝመዞን ወያነ ደይ ሎስ ደ ጌም ኣክቹዋሊ ንህዝቢ ኢትዮጵያ ካብ ሓደጋ ትሚኢሎም ኣብ ሓደጋ ድመርሕዎ ዝፀንሑ ብሰንኪ ናቶም ጉጉይ እስትራቴጂካዊ ፖለቲካዊ እስትራቴጂካዊ ካይዳ ህግደፍ ድማኒ ነቲ ናቶም ኣንጻሮም ደይ ህግደፍ ዘይ ድን ኬር ኣባውት ወደር ኢትዮጵያ ዊል ኤግዚስት ኣዝ ዋን ኦር ኖት ኣዝ ፋር ኣዝ ወያነ ኦር ዘ ፕሪቪየስ ስትራቴጂክ ፖለቲካል ስትራቴጂ ዋዝ ስትሮንግ ኢናፍ። እንተ ደኣ በርቲዕዎም ወያነ ብርቱዓት እንተ ዝነብሩ ቀጻልነት ዝገብሩ ኢትዮጵያ ትመቓል ኣይትመቓል ደገድሶም ኣይነበረን። ወያነ ረዚስት እንተ ዝገብሩ ብጣዕሚ ሓይል እንተ ዝቐፅሉ በቲ ዝፀንሕዎ ኢትዮጵያ ኣብ ኩናት ሕድሕድ ክትኣቱ ተኽእሎ ነይርዋ እዩ። ነዚ ድማኒ ሻዕብያ ብጣዕሚ ይሰርሓሉ ነይሩ እዩ። ኣብዚ ሰዓት እዚ ሕጂ እቲኦም ቃምቲ ዝነበሩ ኣብ ኢትዮጵያ መጻኢ ህወት ናቶም እንታይ ይመስል ማለት እቲኦም መብዛሕትኦም ዌልካም ተባሂሎም ኣለዉ፣ ግን ገሊኦም ጌና ኣብኡ ስለ ዘለዉ እቲ ምትሕባር ይቕፅሎ ድ ኣይቅፅሎኒ ፍሮም ማይ ኣናሊሲስ ደፍነትሊ ክቐፅልዎ እዮም። ህግደፍ ክሳብ ዝሃለወ ንተቃወምቲ ምሕጋዝ ክቐፅል እዩ የድልዩ ወዮም። ወላ ኣብ ኣዲስ ኣበባ ቤት ፅሕፈት ክፈቱ ኣብ ኤርትራ ዘለዎም ቤት ፅሕፈት ኣይከዓፅዎን እዩ፣ ፈፂሞም ኣይከዓፅዎን እዩ። ዘይኒድት ምክንያቱ እቲ መሳርሒ ትውሉስ እዮም ንፅንዖ
መሳርሒ ስለዝኾኑ ኣብቲ ናይ ጂኦ ፖለቲካል ስትራቴጂ እትዋት ስለዝኾኑ ብፅሕፈቶም ናይ እዚኦም ኩሎም ተቃወምቲ ኣብ ኤርትራ ዘለዉ ክቐፅል እዩ ኣብዚውን ኤግዛክትሊ ኣብ 93 ብዛዕባ እዚ ጉዳይ እዚ ተሓቲቱ ነይሩ እዩ። ሕጂ ከዓኒ ዘሳይም ሕቶ ክህልዎ ይኽእል እዩ። ምክንያቱ ኩለን ተቃወምቲ ዘለዋ ብፅሕፈተን ብወቅዒ ዕፀዋ እውን ኣይክብለኒ እዩ ሻዕያ ዕፀዋ እውን ኣይክብለኒ እዩ። The matter of principle is to be left to special groups to come up themselves. Come to Ethiopia for the first president Konka ab Ethiopia memsa zefetaral kasimeit kemeyu ab Ethiopia nzello taqawm tselftat mongonya Konka tserah nerka kitkitsu no diha. Are you going to continue playing a mediating role? Thank you. I don't feel anything because entai kritu hatata hasitat tote hade ኣብ ኢትዮጵያ መምጻእካ እንታይ ተሰማዓካ ነገር ኣሎ ኢላቶ ከም ፕሬዚደንት ኮይንካ እቲ ካልኣይ ድማ ኣብ ንተቃወምቲ ኢትዮጵያ ትሕግዙ ነርኩም ኢኹም ሕጂ ኸ ከመዩ ናትኩም መደበብ እዩ ኢላቶ ሓቲታቶ ማለት እዩ። መጀመርያ ሕጂ ኣብ ኢትዮጵያ መምፀይ ንዓይ ወላ ሓንቲ ትርጉም የብሉን ፕሬዚደንት ኮይነ ንፎርማሊቲ ዳይ እምበር ወላ ሓንቲ ኢልዋ ማለት እዩ ን ዘሳይም ሂ ዊል ሰይ ዘሳይም ቲንግ ናው ቢካዝ ሂ ኖውስ ሂዝ ኖት ፕሬዚደንት ሕጋዊ መንግስቲ ከምዘይኮነ ፈልጥ እዩ። ስለዚ ሂ ነቨር ፌልት ሂዝ ፕሬዚደንት ባት ዋት ሂዝ ዱይን እቲ ናቱ ስራሕ ይቐፅል ዘሎ እቲ ጂኦፖለቲካዊ ፖለቲካ ራሳሕ ስርሑ ይቐፅል ዘሎ። ስለዚ እቲ ፕሬዚደንትነት ምኳን ንኢሳያስ ኢት ሃዝ ናቲን ሓደ እንታይ ቱ ጎሪላ ናይ ቀደም ናይ ሳሒል መራሒ ዝነበሮ እዚ ቀዳማይ ፀሓፊ ዝነበረ ልክዕ ከምኡ ስርሑ ዝሰርሕ ዘሎ 93 እውን ልክዕ ንዑ እዩ መሊስላ for me it is nothing il malisu consider this presidency has a lot to mean in terms of I of my presence in Ethiopia or the relationship of Eritrea and Ethiopia for the sake of formality for the sake of having a certain structure during the transition become the president but I consider that very much irrelevant in terms of my presence here or the future relationships of both peoples and countries. I could remain and I would definitely remain to be instrumental ስማዓነ ነገር የለም working together with anyone in any capacity ab Ethiopia mensain mizindna Eritrean Ethiopia azhji walhant turgum yebleyni ilu neru malati ብዝኾነ እቲ ናይ ተቃወምቲ ምድጋፍ ቀፅሎ ድዩ ዋላ እንታይ ክንርአ ኢና ምክንያቱ ቁሩብ ኢትዮጵያን ሰላም ርግኣትን ክሰፍና ድሌትና ንምስፋን ሰላምን ዴሞክራሲን ክንጥቀመሎ ንኽእል ዕድል ምዝህሉ ድማ ዓይንና ንሓስየሉ ምክንያት የለን ዳት ኢዝ ኤግዛክትሊ ኣብቲ ግዜቲ እንታይ ኢልዎም peace and stability and democracy in Ethiopia kan riinat halmi lu nero 93 haji wun sa tazaribu abzi sa'at siwun qand na'ana dagadsana yemane gabrab wun dibalo qand zagadsana stability na Ethiopia ilu tarikh si digama bo kholo de 25 amat wun haji dagana nu tazaribu mo bizaba Eritrean tayu ayagad somni they know how to dictate the people and then they are what they are doing now anyway ንምሸት ክቐፅል እየ እንተዳ ቢለ ሓይሊ ተረኺበ ኩብራት ኤርትራውያን ንሕና ኣብ ሰዓት እዚ ኢሳያ እትዮም ህግደፍ ጭራ ህግደፍ ዝቀየርዎ ፖለቲካ ፍፁም የለን። ኢትዮጵያውያን ምናልባት ንሶም ብዙሕ ዝተምሃሩ ይመስሉ ካብ ጌ ጉድለታቶም ብዙሕ ዝተምሃሩ ይመስሉ መፃወድያ ናይ ህግደፍ ክኾኑ ግን ናይ ኢሳያስ ግን የብሎምን ንሱ ኣብ ዝኾነ ሰዓት ሓዊ ክርኩዓሎም ዝኽእል ሓደገኛ ሰብ እዩ። ምናልባት ሕጂ ሓይሊ ስለ ዘየብሎም ከምቲ ናይ ቀደም ኣብ ኣጋ ዕርበቶም ክኸዱ ስለ ዘሎ እውን ምናልባት ግን ኩሉ ግዜ ንሶም ብድሕሪ ዘፃወድዎ ረሳሕ ነገር ከም ዘሎ ክፈልጡ ኣሎዎም ኣን ዳት ኢዝ ማይ ኣድቫይስ ቱ ኦል ኢትዮጵያንስ ኣን ቱ ዶክተር ኣብ ኣት ዘ ሰም ታይም ቱ ቢካዝ ወን ዘይ ዶን ኣግሪ ዊዝ ወት ኤግዛክትሊ ዘ ፒኤፍዲጄ ረጂም ዋንትስ ኦር ዋት ዲስ ኢሳያስ ዘ ዲክታቶር ረጂም the dictatorial president has in his mind most probably he can play with fire again and he will continue to destabilize Ethiopia
as he did for the last 25 years. They should be very smart. They should care about their country and they should care about their people. Otherwise, the PFDJ regime has no interest with peace and stability in Ethiopia as far as its interest is not materialized. And what is the main interest of Isaias Afwerki? He has been against Arab nationalism. ንሱ ጸረ አረባዊ ሀገራውነት ይሁ ካብ መጀመሪያ ክሳብ ሕጂ ጸረ አረባዊነት ሀገራዊ ሀገራውነት ይሁ ኢሳያስ አፈወርቂ has been against Arab nationalism from the very beginning until now. That is what his politics is. ሕጂ እዚ ኸኣኒ ኣብ ኤርትራ ከይትከል ነቲ ኤርትራ ዓረባዊት ሃገር ንኸይትኸውን ዝገብሮ እዩ ንሕና ኤርትራውያን ድማ ካብ ጌጋና ክሳብ ሕጂ እውን ኣይተማሃርናን ካብ ጌጋና ብፍጹም ኣይተማሃርናን ነቲ ናይ ጂኦፖለቲክስ እውን ፈፂምና ኣይፈለጥናዮን ከመይ ጌርና ንቃወም ከመይ ጌርና ንረብሓና ንቃለሱ ስጋብ ሕጂ ዘይፈለጥና ኢና ቱ ዘ ኤክስትሪም ንሕና ኣሳሰይቲ ናይ ሻዕብያ ኮይንና ዘለና ኢና ኣጋእዝያን ኣልናህዳን ተማዓቂልና ኣብ ክልተ ነቲ ናይ ዓረብ ናሽናሊዝም ኣጀንዳ ነሳሲ ዘለና ዕሱባት ናይ ህግደፍ ኢና ዘርካ ዘርፎር ኤሪትራንስ ሹድ ካም ቱገደር ዊ ኣር ኖት ዓረብ ፒፕል ዊ ኣር ኖት ኣጋዝያንስ ዊ ሹድ ካም ቱገደር ኤንድ ፋይት ፎር ኣወር ዲግኒቲ ኤንድ ደን ደፊት ፒኤፍዲጄ ንህግደፍ ክንስዕሮ ኣለና ኖ ዋን ዋንትስ ቱ ቢ ኣን ዓረብ ኢን ኤሪትሪያ ዶ ዊ ሃድ an ambition a strategic alliance with the Arab world abti hizba azia jabaht bgeskala mis hizba mis yom hagarat arab strategicawu mahzinat da geramber ni materialawi mahzinat iyada mahzinat geramber zukhone na arabawi ambition zinoboro ertrawi yellen abzuun qidmeji ana abna tarikh tagadul harnat ertra abkalay kfal khun abqaday kfal bsafhi tantinez noborku ንባዕሉ እቲ ዑስማን ሳልሕ ሳብ ብናይ ኣረብ ናሽናሊዝም ቀንዲ ዝውቀስ ኦፍኮርስ ሂሃዝ ሶ ሜኒ ኤለመንትስ ኤንድ ሂሃዝ ሌፍት ሂዝ ሌጋሲ ግን ንሱ ካብ መጀመርያ እቲ ዓረብ ናሽናሊዝም ነይርዎ እዩ ድሕሪኡ ግን ነቲ ዓረብ ናሽናሊዝም ገዲፍዎ ከም መፃወቲ ግን ተጠቒሙሉ እዩ ንረብሓ ህዝቢ ኤርትራ ተጠቒሙሉ እዩ ነቲ ብረታዊ ቃልሲ እውን ዘድሊ ማቴርያል ክረክብ ሓጊዙ እዩ ማለት እዩ We should not deny this, the mastermind of exploiting the Arab world by Usman Salih Sabah. But Usman Salih Sabah nibba'lu wun na Arab nationalism ambition abi Ertra ay naboron. Minal batab karna Afrika kam hasab ni ruwa khaw nakhili ab tibratawa qal sigin Afri suwayu. Gin, misgizya gin, gala xailtaat. ነቲ ኣረብ ናሽናሊዝም በዓል ሲርያ ኣብ ዒራቅ ከይዶም ዝተምሃሩ ነቲ ኣረብ ናሽናሊዝም ዝተቐበልዎ ሓይልታት ኣለዉ እዮም ኣብዚ ቃልሲ ንገብሮ ዘለና እውን ብዙሓት ሓይልታት እውን እንተዘይኮኑ ግን ገለ ሓይልታት ከም በዓል ኣልናህዳ ዝኣመሰሉ ምስ በዓል ቱርኪ ምስ ገለ ቃጣር ገለ ዝምድናታት ዝገብሩ እዚኦም ኣብቲ መፃወድያ ናይ ኣረብ ናሽናሊዝም ኣለዉ ነቲ ደንበ ፍትሒ ዝበዝሐ ደንበ ፍትሒ ኣብዚ ጉዳይ እዚ የለን More than 95% ኣብዚ ናይ ኣረብ ናሽናሊዝም የለን ግን ብዙሕ ሓገዛ ስለ ዝረኸቡ ነቲ ማስ ሚድያ ዓብሊሎ ሞ ንብዙሓት ሰባት እውን ዘየድሊ ስእልታት ሒዞም ፀንሖም እዮም እዚኦም ኣልናህዳ እዚ ኣልናህዳ ድማ ንኤርትራ ኣረብ ናሽናሊዝም ክገባር ዕላማ ኣለዎም ኣይብልኒ ግን ልክዕ ከምቲ ናይ ዑስማን ሳልሕ ሳበ ንማቴርያላዊ ሓገዛት ዝኾነ ርክባት ክህልዎም ይኽእል እዩ ነቲ ቃልሲ ግን ነዚ ደንበ ፍትሒ ግን ዘይመልክዑ እየ ትሕዝዎ ኣለዉ ሻዕብያ ከዓ ፅቡቅ ገይሩ መዝሚዝዎ እዩ ጉዳይ እዚ ፅቡቅ ገይሩ መዝሚዝዎ እዩ ፅቡቅ ገይሩ ከዓ ፃወተልና ፀንሕ እዩ ባት ዊ ኤሪትሪያንስ ዊ ኣር ፋይቲንግ ፎር ኣር ዲግኒቲ ዊ ኤሪትሪያንስ ኣር ፋይቲንግ ፎር ኣር ሁማን ራይትስ ዊ ኤሪትሪያንስ ኣር ፋይቲንግ ፎር ዲሞክራሲ ዊ ኤሪትሪያንስ ኣር ፋይቲንግ ቱ ሪስቶር ኣር ሊበርቲ እቲኦም ውሕዳት ዘለዎ ግን ንህሊ ኣጋእዝያን ኮይኖም ወፂኦም እቶም ውሕዳት ዘለዎ ግን ንህሊ ኣልናህዳውያን ኮይኖም እዚኦም ድማ ነቲ ቃልሲ ንገብሮ ዘለና ዘይመልክዑ የትሕዝዎ ኣለዉ ዘርፎር ማይ ኮል
is let's us come together, let's be united and get rid of this dictatorial regime which is ruling Eritrea mercilessly. Otherwise, the PFDJ regime will continue in his power and we Eritreans will continue to suffer and we will never restore our dignity. That is the message I have for this. And we should come out from this geostrategic politics which is exploited by Yemane Gebreab and those in the YPFDJ camp, you the dumb people, the slaves of you, your own dignity. Come, liberate yourself and join us so that we can fight against the regime, the dictatorial regime, which is keeping Eritreans as hostage. Come, had a galayu gere hiznad lo, abu ablu. It's game over, you know, it's YPFDJ win, not kum politics win, it is game over. It's YPFDJ in masarhi, ናይቲ ጂኦፖለቲክስ ተባሂሎም ኣንጻር ኢትዮጵያ ዝዓጠቕዎ ሓይልታት ዘይፈልጥዎ ፖለቲክስ ዝገብሩ ዝፀንሑ ፅላት ኣብ ልዕሊ ኢትዮጵያ ኣብ ህዝቢ ትግራይ ዝገብሩ ዝፀንሑ ንስኹም ኣብ ልብኹም ተመለሱ። ከም በዓል እዚኣ ዊንታ መሰለ ካብ ስዊዝ ኣብ ልባ ተመሊሳላ ድሮ በዓል ዝወዲ ሰውራው እንትሚሉ ፈንጠርጠረ ብር ኣሎ ብልቡ ክምለስ ተስፋ ይገብርና ስውእ ዶ ናይ ገለ ክብል መሽኪን ኣይተታሊሉ ንስውኣት ኢሳያስ ተደንጊፁሎም ኣይፈልጥኒ የማነ ንስውኣት ፍጹም ሓሲብዎም ኣይፈልጥን ብዛዕባ ህዝቢ ኤርትራ ከዓ ደንጊፁ ይፈልጥን። ባት ዲስ ኣራብ ናሽናሊዝም ኢዝ ፕሌይን ግሬት ዲል ዊዝ ኣስ ኤንድ ዊ ሃቭ ሎስት። ገለገለ ውሕዳት ኤርትራውያን እውን ኣብዚ ጉዳይ ዘሲ ይርዮ ኣለኹ ፅጋዕ ፅጋዕ ሓንሳብ ምስ ቀጠር ፅጋዕ ፅጋዕ ምስ ትሩክ ይብሉ ኣለው። ዋይ ዊ ኣር ጃስት ፕሌይን ዊዝ ፋየር ዛት ዊ ካንኖት ማስተር ኢት። ህዝቢ ኤርትራውን ዝኾነ ኢንተረስ ዘይብሉ ስለምንታይ ኣብ ዘይከውን ንዓና ዘይርብሕ ፖለቲካ ንኣቱ? ለትስ ቢ ኤሪትሪያንስ ለትስ ፋይት ፎር ኤሪትሪያንስ። ኤሪትሪያ ብሎንግስ ዘ ኤሪትሪያን ፒፕል ኖት ፎር ኤኒ ኣደር ኤንድ ዊ ዶን ሃቭ ኤኒ ኣደር ኣይደንቲቲ ኤክሰፕት ቢን ኤሪትሪያንስ። ዳት ኢዝ ማይ መሰጅ ኤንድ ዳት ኢዝ ማይ ፐርስፔክቲቭ ኦን ዲስ ኦንጎይን ጂኦፖለቲክስ ቢትዊን ኤሪትሪያ ኤንድ ኢትዮጵያ። ባት ኢትዮጵያ, I hope they have learned from their mistakes. I hope they have come from their this warmongering mentality. After nay kwinat amuro zalom kabu wotsom khonu. I hope they have come from their expansionist agenda of the Amhara imperators. I hope the Tigrayans, especially the Tamben, the Aksum feeders, they have left their stupid mentality also. They should unite together and work for all Ethiopians instead of just living in pride, instead of just living in hate, instead of living in this false the glory of the king's propaganda or manifesto which is written by the Alexander Church in the 12th century. Misamharan ክትሓባበሩ ክብሉ ንህዝቦም ኣብ ድኽነት ኣንቢሮም ምስ ኣምሓራ ክትሓባበሩ ክብሉ ነዚ ቀርና ኣፍሪቃ ሰላም ሂቦምዎ ዘለዉ ከዓኒ እዚኦም ናይ ትግራይ መሳፍንቲ ወለዶ ዘለዎም ስፔሻሊ ካብ ተንቤን ከባቢ ሃፀ ዮሃንስን ኣብ ልቦም ክምለሱ ከዓ ተስፋ ይገብር። ኣደርዋይስ ኢትዮጵያ ዊል ዲስኢንተግሬት ኤንድ ኤሪትሪያ ኦፍ ኮርስ ዊል ጎ ቱ ሲቪል ዋር ኤንድ ኣገን ዊል ካም ባክ ዋት ዊ ሃቭ ስታርትድ ኢን 1998. To avoid this, let us come together. We Eritreans, I hope Ethiopians will come together too. And they will stand together to be as Ethiopians. And we Eritreans, we should come together and fight as Eritreans. We are one people, no matter what our religion difference is. No matter where we live. And ane zawulataay kam zawulataay matan wun. Wad zawul tamali mishat biz abazu gudday zi proof gheral kumye. Zawul ab kullu lana ile. Ziyom hizba asawurta ab kullu lana ile. I'm not just talking for the sake of talking. I have an agenda. I wanted to show that.
ኤርትራውያን ሓደ ህዝቢ ከም ዝኾና ንምርግጋፅ የድዛረብ ዘለኹ ገለ ሰባት ኣለዉ ኣነ ናይ ዓሌት ድሌት ዘለኒ ወይ ገለ ድሎም ዝመስሎም ኣለዉ ኖ ዳት ኢዝ ኖት ማይ ኣጀንዳ ማይ ኣጀንዳ ኢዝ ዊ ኣር ዋን ፒፕል ባይ ብላድ and we have fought for our dignity for the last 700 years together and the only time we have regained our dignity is 1991 but unfortunately because of this tembenetai or the temben we lost it because that is the dirty the game itnai ziom hatsayawiyana tasasaba dalo isayas kana yabu igeru selezin ihna ablibna nmeras nikibrna nqalas tiom deqabat ertrayan ኣነ ዛውለታይ ከዓኒ ዛውል ኣብ ኩላትና ዘለና ኢና ናይ ኣሳውርታ ገሊፀ ኣለኹ ናይ ካልኦት እውን ቀሲ ኢለ ክገልፅ እየ ግን ዜርካ ኣባያ እቲኦም ዓፋር ከኣለዉ እቲኦም ዓፋር ምስ ኣሳውርታ ክተኣሳሰሩ እዮም እቲኦም ዛውል ከዓ ምስ ኩሎም ክተኣሳሰሩ ስለዝኾኑ ተዋሲቦም እቲ ካሊእ ሓደ እዩ እቲ ተርፈኒ ምናልባት ናይዞም ኣትከመመልጋ ወይ ብልየን እዩ ካልእ እቲ ቤጃ እዩ በለዉ ንሶም ከዓኒ ማዕርክ ንደይ ዲፕ ኢንሳይድ ኣብቲ ኤርትራ ሰረት ከም ዘለዎም ክፈልጡ እዮም ማለት እዩ ስቲል ደ ቤጀስ ፒፕል ኣር ደር ኣብ ኣስመራ ኣለዉ ኣብ ኩሉ ኣለዉ ሃይማኖቶም ቀይሮም ጥራሕ እዮም ዝነብሩ ዘለዉ እቲኦም ኤርትራውያን ደቀባት ካብ ጥንቲ ኣብዚ ቦታ ዝነብሩ ስጋብ ሕጂ እውን ይነብሩ ኣለዉ ማለት እዩ ንሕና ኢና ሳፈር ንኸውን ዘለና ኤንድ ስቲል ዊ ኣር ዋት ዊ ሃቭ ሎስት ኢን 1270 ኣብቲ ዛጎ ዳይነስ ምስ ፈረሰ ክሳብ ሕጂ ናቱ ኢና ዘለና ዊ ሽድ ኖት ኣላይ ኣወርሰልፍ ዊዝ ኣረብ ወርልድ ዊ ሽድ ኖት ኣላይ ኣወርሰልፍ ዊዝ ጽዮኒስትስ ዊ ሽድ ቢ ሁ ዊ ኣር ናብ ኣይሁድነት ዝኸይድ የብልናን ናብ ዓረባውነት ዝኸይድ የብልናን ዳት ኢዝ ኣወር ፌይለር ዳት ኢዝ ዌር ዊ ካኖ ዊ ኣር ኖት ሪል ኣንደርስታንዲንግ ደ ፕሮብለም ዊ ሃቭ ገሊኦም ጽዮናውያን ክኾኑ ፍትኑ ክሳብ ሕጂ እዚኦም ኣጋዝያን ወይ ከዓ ከምዚ ናይ ኣልና ህዳውያን ዓረባውያን ክኾኑ ድፍትኑ ዘለዉ ስለዚ ካብዚ ንውፃእ ንመለስ ንክብርና ከዓ ንቃለስ እናበልኩ ሓዊኹም ኤርትራዊ ሊበራል ዲሞክራት ካብ ሃገረ ፈረንሳየ ኣይ ውል ጎ ዊዝ ዚስ ኢን ዲቴይል ኣገይን ቢካዝ ዊ ኒድ ኢት ኣንድ ዛት ኢዝ ማይ ጂኦፖለቲክስ ኣናሊሲስ ፎር ዋት ኢዝ ጎይንግ ኦን ኣት ዚስ ታይም ታንክ ዩ عقب يا عقب يا عقب عمي قبل فرناي زبن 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 عقب يا عقب اذبك بتاتن عقب يا عقب يا عقب عمي قبل ثنا يذبن ثنا يذبن ثنا يذبن ثنا يذبن
عقب يا عقب يو من ثقبت عقب يا عقب يو عقب عبي قبل ثناي ذبن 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 عقب يا عقب يو اثبك بتاتر عقب يا عقب يو عقب عبي قبل سلام تتر إثنى حفر قطع حفر نغير نفر وبالنا حزنا فلا لايه مزمر نقول وقتنا حقر نغير هنس إذن قوانتين قوينا حد نغير ترين أبزو حمدنا نسينا حبار حلمنا باقنا سمر على كف عددك ولا متى نغيتكل أبطر عقزانا بني نغيتفل بالنا ياتنا أبن بورك ملس سحب طويتنا نحنا ناقرنا هاقرنا نحنا تملت بنا كسس نشيشينا ثناي ذبن ثناي ذبن عقب يا عقب يو من ثقبت عقب يا عقب يو عقب عبي قبن عقب يا عقب يو عقب عبي قبن عقب يا عقب يو عقب عبي قبن عالم من بارنا عقبنا إريترانا خوينا وطا مقابرنا مسموتنا يملا عمادو خلبسنا عدريسانا أفعال من بارنا نحوق عقبنا إريترانا خوينا وطا مقابرنا مسموتنا يملا عمادو خلبسنا عدريسانا سودان إثيوبيا حسين أمر عنا كندا أوروبا ممر بوتنا أعوات نحسب ولدن براي كونن عقر እዚ ድደርፍ ደለ ወደ ኣገው እዩ ብልየናይ ርኢኹም ኣለኹም ብልየን ካ ኩሉ ደርፊ እዮም ቢካዝ እቲ ናይ ኣገው ባህሊ ንሱ እዩ ዊ ዋንት ቱ ሊቭ ቱጌደር ሓደራና ሓደራና ክቡራት ኤርትራውያን ዊ ሹድ ኖት ቢ ዳምፕ ፒፕል ዊ ሹድ ፋይት ፎር ኣር ዲግኒቲ ልብና ነዲዱ መሬትና ነቒጡ እቶትና ውሒዱ ቆልዑና ጠምዮም ጎበዝ ተሰዲዱ ውለናሉ ሰብዚ ኣስላማይ ክሳናይ ወዲ ቆላ ደጋ ንምኽሪ ወፃኢ ኣይተሃቦ ዋጋ እንዳበለ ኸፃወትና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ብርሃን ሰጊ Thank you.
ኩብራት ኤርትራውያን ሓዊ ኹም ኤርትራዊ ሊበራል ዲሞክራት ካብ ሃገረ ፈረንሳ ዘውለታየ ቻው።